ኦኬ፣ ሰላም ሰላም ኩላኹም ብሓበራ ከመይ ውዒልኩም? ተስፋ ገብር ኩሉ ሰላም ክህሉ። ድምፂ ፅቡቅ ስማዕ ኣለኹ። ድምፂ እንድሕር ስማዕ ኣሎ ኮይነ ሓደ ሓደ ጠውቑለይ እሞ ፃሓፉለይ እሞ ክንቅፅል ኢና ማለት እዩ። ሎማዓንቲ very very important ዝኾነ ቶፒክ ወይ ድማ ኣገዳሲ ዝኾነ ዛዕባ ካበ ክንገብር፣ ሓደ ካብቲ ብዙሕ ግዜ ኣዘራራቢ ዝኾነ፣ ሰባት ኣብ ደገ ኮይኖም ብዛዕባ ካናዳ ዘለዎም ኣረዳድኣ ወይ ድማ ኣብ ካናዳ ከምዚ እዩ፣ ካናዳ ከምዚ እዩ፣ ካናዳ ከምዚ እዩ። ሎማዓንቲ ኩለና ፃርያ ኣቢልና ሓደ ብሓደ ብዝርዝር፣ እንታይ ካናዳ ስለምንታይ ከምኡ ኮይኑ ዘሎ፣ ከመይ ኣብ ካናዳ ዝካየድ ዘሎ ናብራ ከ ብሓቂ ከምቲ ሓበሻ ወይ ድማ ህዝቢ ኤርትራ ህዝብና ንብሎ ዝገልፅዎ ከምኡ ድዩ ብሓቂ ካናዳ ሕማቕ፣ ወይሲ ከምቲ ሓደ ዓይነት ሸነኽ ዝገልፅዎ ካናዳ ኣዝዩ ድዩ ፅቡቕ ዝተጋነነ ድዩ? So ክንርኢ ኢና። And then ብዓብዩ ግን እቲ ፖይንት እንታይ ኣብ መወዳእታ፣ ከመይ ጌርና ኢና ሳክሰስፉል ዝኾነ ወይ ድማ ርጉእነት ዘለዎ መንፈስካ ክርግእ ዝኽእል ወይ ድማ ህይወትካ ናብቲ ዝሓሸ በቲ መጠን ሓሲብካያ ዝመፃኻ ጌርካ ክትዓብየሉ ትኽእል ኣብ ካናዳ ክንርኢ ኢና ማለት እዩ። So ድምፂ ፅቡቅ ኣሎ፣ ድሕሪ ሓደ ኣሎ ይስማዕ ኣሎ ኢልኩም ፃሓፉለይ እሞ ክንቅፅል ኢና። And then please ሸር ግበርዎ እዚ ቪድዮ ናብ ኩሎም ሰባት ምእንታን ክበፅሕ፣ ምክንያቱ ብዙሓት ሰባት ክጥቀሙን ክሕገዙን በዚ ቪድዮ ስለ ዝኽእሉ ማለት እዩ። ብፍላይ ከዓ ሓደሽቲ እንድሕር ኮይኖም ወይ ድማ ብሕጂ ዝመፁ ዘለዉ ሰባት እንድሕር ኮይኖም ኣዝዩ ኣዝዩ ክጠቕሞም ስለ ዝኽእል ማለት እዩ። ኩሉ ግዜ ንፁር ሓበሬታ ወይ ድማ ፅፉፍ ሓበሬታ እንድሕር ረኺብካ ሓደ ካብቲ ቀንዲ መሰረታዊ ነገር እዩ ካናዳ ማለት እዩ። Okay, let me put So ስለዚ ሓደ ካብቲ ቀንዲ፣ ፅቡቅ ስማዕ ኣሎ፣ ፅቡቅ እንድሕር ስማዕ ኣሎ ኮይኑ ሓደ ሓደ ፃሓፉለይ እሞ and then ክንቅፅል ኢና። Okay, let me just So ስለዚ okay, thank you so much, thank you ሜሮን፣ thank you ተመስገን፣ ብጣዕሚ የመስግን ማለት እዩ። ሓደ ካብቲ ቀንዲ ዋና ነገር ኣብ ካናዳ ፀገም ኮይንዎ ዘሎ መብዛሕትኡ ሰብ እንታይ እንተልኩምኒ፣ ጌጋ ሓበሬታ ወይ ድማ ካብቲ ንፁር ሓበሬታ። ንኣብነት ሓደ ሰብሲ ኣብ ኣፍሪቃ ኮይኑ ወይ ድማ ኣብ እስራኤል ኮይኑ ሲ ብዛዕባ ካናዳ ሲ ክዛረብ ትሰምዖ ማለት እዩ። ሕጂ እዚ ጌጋ እዩ። ምክንያቱ ንምንታይ እንተልኩምኒ፣ yes, of course እቲ ኣነ ዝብለኩም ኩሉ ነገር እውን ቅኑዕ ዘይኮይኑ እንድሕር ዝሰሚዕኩም go verify ግበርዎ ማለት ናተይ ተመክሮይ ናተይ ዝሓለፍኮ መገዲ ስለ ዝኾነ እምበር doesn't mean ንኩሉ ሰብ ማዕረ ኣፕላይ ይገብሮ ማለት ግን ኣይኮነን ማለት እዩ። Maybe ንገለ ሰብ ጠቕላላ ዘይክሰማምዖ ክኸውን ይኽእል እዩ፣ ንገለ ሰብ ክሰማምዖ ክኸውን ይኽእል እዩ። So መጀመርታ ሓደ ካብቲ ኣብ ሰዓት እዚ ብፍላይ ብዛዕባ ካናዳ ክመፅእ ከሎ እቲ ዝበዝሐ ነገራት ዳርጋ ኣሉታዊ ኢኻ ትሪኦ ማለት እዩ። ሕጂ ከምዚ ኣብ ኣርእስቲ ተፃሒፉ ዘሎ ብሓቂ ኸ ንስኻ ዲኻ ካናዳ ድያ ኢዳ ሂባስ ወይስ ንሕና ኢና ኢድና ሂብና? እዚኣ ቀዳመይቲ ክትምለስ ትደልያ ማለት እዩ። እንድሕር ካናዳ ኢዳ ሂባ ኮይና then we have to move ማለት እዩ። መቸም ካብ ካናዳ ወይ ናብ ገነት ወይ ናብ ገሃነመ እሳት ናብ ሓደ ኢኻ እምበር ናብ ካሊእ ትኸዶ ነገር የለን ማለት እዩ። ስለዚ መን እያ ኢዳ ሂባ? ካናዳ ድያ ብሓቂ ኢዳ ሂባስ ወይስ ንሕና ኢና ኢድና ሂብና? እዚኣ ሓደ ሰብ ዝምልሰለይ ዝፅሕፈለይ እንድሕር ኣብ ኮመንት ረኺበ ፅቡቅ ነይሩ ማለት እዩ። መን ትብሉ ንስኹም? ንሕና ዲና ወይ እቲ ኣብዚ መፂኡ ዘሎ ሰብ ድዩ ኢዱ ዝህብ ዘሎስ ወይሲ ካናዳ እያ ኢዳ ሂባ? ሕጂ እስከ እዚኣ ሓደ ሰብ ዝነገረኒ ሰብ ሓደ ሰብ ኮመንት እንድሕር ፅሒፍለይ ፅቡቅ ነይሩ ማለት እዩ። ንሕና ኢና ኢድና ሂብና ዝብሉ ሰባት ይበዝሑ ኣለዉ ማለት እዩ። So እንድሕር ንሕና ኢና ሂብና ኢልካ ብኸመይ ዝብል ክንርኢ ኢና። ካናዳ እንድሕር ኢዳ ሂባ ኮይና ከዓ ብኸመይ ዝብል ክንርኢ ኢና ማለት እዩ። Okay, so please ግን እዚ ቪድዮ please ናብ ኩሉ ሰብ መታን ክባፃሕ ሸር ግበርዎ። Let's ብዙሓት ሰባት መፂኦም ጆይን ይግበሩና ማለት እዩ። So ብልክዕ እንድሕር ኣብቲ ኮንክሉዥን ከይኣተና፣ yes፣ ለውጢ ናይ ካብቲ ዝነበረ ዓሚ ቅድሚ ዓሚ ቅድሚኡ ዝነበረ ለውጥታት ኣሎ ዶ ኣብ ካናዳ? Yes፣ ብዙሕ ለውጢ ኣሎ። ኣብ ካናዳ ጥራይ ዘይኮነ ኣብ ዓለም ሙሉእ ለውጢ ኣሎ። ሓደ ግን ካብቲ ዘይርዳኣና ዘሎ ወይ ድማ ዘይተረዳኣና ዘሎ እንታይ እዩ? ኤክስፔክቴሽን ኣለና፣ ኩላትና ትፅቢት ኣለና። መቸም 90 ካብ 100 ካናዳ ከምዚ ኢለ ሓሲበያ መፅየ ዝብል ሰብ የለን። ልክዕ ካናዳስ ከምቲኣ ዝደለኽዋ ወይ ከምቲኣ ዝፀበኽዋ ፀኒሓትኒ ዝብለኒ ሰብ ኣዝዮም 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 ውሑዳት እዮም ማለት እዩ። Like very few people ማለት እዩ። So ስለዚ እሱ እንድሕር ኮይኑ፣ ውሑዳት ሰባት እንድሕር ዝርእይዎ እንድሕር ከምኡ ተፀቢና ኮይና፣ ንሕና ኸ እንታይ ዓይነት ትፅቢት ሒዝና መፂና ምፍላጥ ኣገዳሲ እዩ። ምክንያቱ እንድሕር ኣብ ይዝከረኒ 2013፣ 14 ኣብ እስራኤል ኣብ ዝነበርኩሉ ቅድሚ ምውፅኢ ናብ ካናዳ እንታይ ብለና ነይሩ ዓርክና ነይሩ፣ ካናዳ ከድካ በጥ ብል ነይሩ ማለት እዩ። ሕጂ ከምኡ ኢልና ንላገፅ ነርና። ካናዳ ከድካ በጥ ኢልካ፣ ሕጂ ኣብ ካናዳ ከድናስ በጥ ንብል እዩ ዝመስለና ነይሩ። ሕጂ ከም ዝመስለኩም ሰባት እውን ውሑዳት ኣይኮንኩምን ማለት እዩ። ግን ብሓቂ ኣብ ካናዳ መፂኻ በጥ ትብል ነው ኣይኮነን። ቀዳማይ ብፍላይ ብእስራኤል ዝመፅእ ብዙሕ ኣሎ፣ ጌጋ ዝኾነ ካይዳ ክትከዱ ትፀንሕ ኣነባብራ ማለት እዩ። So nevertheless ሕማቕ ድዩ ፅቡቅ ድዩ ካናዳ ብዘየገድስ ግን I will give you 10 point፣ 10 ቀንዲ ቀንዲ ኣገደስ ዝበልኮን ነጥብታት ንዓይ ኣብ ሂወተይ almost 10 years ገይረ ኣለኹ ካናዳ ዝጠቐማኒ ካብቲ ብኩሉ ነገራት ማለት እዩ፣ ብቋንቋ ይኹን በናባብራ ይኹን ብኩሉ መዳይ ኮታ ካብቲ ደሓሸ ዝብሎ ቅድሚ 10 ዓመት ዝነበረ ነብሰይ ክሪኣ ከለኹን ሎሚ ክሪኣ ከለኹን it's like ሰማይን ምድርን ማለት እዩ። So ንዓኹም እውን ብዝሓሸ በቲ ዝደለኹሞ ነገራት ክትዕወቱ ወይ ድማ ኣብቲ ዝደለኹሞ ዓውዲ ነፊዕኩም ክትወፁ ክሕግዛኹም ይኽእላ እየን ዝበልኩን 10 ፖይንት። ክንደይ ሰባት ኣለኹም እስከ ዘምፀኹሞም ሰባት ኣብ ቅድሜኹም ኮይኖም እንታይ ይብሉ? ክላእ ነዚ ኢለ ድየ መፅአ ንካናዳ ዝብሉ ሰባት ሰምዑ ዶ? ከምኡ ዘጋጥመኩም ሰባት ኣለዉ ዶ? ዘምፀኹሞም ሰባት ሲ ኣብ ቅድሜኹም ኮይኖም ክላእ ነዚ ኢልና ኢና ካናዳ ኢልና መፂና ክብሉ ከለዉ ዲኖ ክሳብ ክንደይ ከቢድ እዩ እቲ ዘምፃካ ሰብ እንታይ ዓይነት ፊሊንግ ይስምዖ? ንዓኻ ከምፅእ ወረቓቕቲ ከብል ንናይ ስፖንሰር ክረክብ ንግሩፕ 5 ድዩ ንገለመለ ድዩ ድኮት ፀርዩ ሲ ዓመት ድዩ 2 ዓመት መሻርብ ድዩ ሓጊዝካ ሓገዘካ ብዘየገድስ ኩሉ ነገር ገይሩ ሲ ምስ መፃ ካብዚ ኣብ ቅድሚኡ ሲ እንታይ ትዛረብ? እንታይ ኢልና ንዛረብ? ከምኡ ኢልና ንዛረብ ሰባት ኣለና ዶ የለናን? መብዛሕትና ከምኡ ኢልና ንዛረብ ኢና። ክላእ ነዚኣ ኢለ መፅአ ትብል ኣብ ቅድሚ ዘምፀካ ግን it's not fair። ልቡ ኢኻ ትጎድኦ ዘለኻ። ኣነ I used to do that። ከምኡ ይገብር ነይረ ቀደም መጀመርታ መፃ ከሉ ንብራዘር ዘምፃኒ ኣብ ቅድሚ ከምኡ ይብል። ሕጂ ብራዘር ይሓርቕ እዩ ግን እቲ ናቱ ሕርቃን ንውሽጡ ይፃወሮ ነይሩ ማለት እዩ። So ስለዚ ከምዚታት ነገራት ስነ ሓሳብ ኣቲቱድ ወይ ድማ ጠባያት ክትጓሓፉ ኣለዎም ማለት እዩ። ሕጂ ንዕኦም ኢና ክንርኢ ከመይ ጌርካ ኣዳፕት ትገብር ንስኻ ኣብ ካናዳ ዝብል እውን ክንርኢ ኢና ማለት እዩ። ኦኬ፣ ኩላኹም ኣብ ፌስቡክ ዶ ኣብ ኢንስታግራም ኣብ ሶሪ ኣብ ዩቱብ ኣብ ኩሉ ዘለኹም ሰባት ፕሊዝ ሸር ግበርዎ። And then ናብ ኩሉ ሰብ ክበፅሕ ከዓ ታሽሙ ግበርዎ ማለት እዩ። ሳብስክራይብ ግበሩ and then whatever ክበፅሖ ዝኽእል ነገራት ናብ ኩሉ ሰባት ሸር ግበርዎ ማለት እዩ። ቲክቶክ ከዓ በዚ ዘለኹም ከዓ ናብ ኩሉ ሰብ ሸር ክበፅሕ ታፕታፕ ግበሩ። Thank you so much። ኦኬ፣ so መጀመርታ እቲ ዓቢ ስእሊ ንርአ። መቸም ከም ስደተኛ ኮይንካ ወይ ድማ ከም መፃኢ ኮይንካ ናብ ካናዳ ክትነብር ከለኻ it's a progress, right? It's መስርሕ እዩ። ካበይ መፂኻ፣ ድሕረ ባይታ ኣለካ፣ ኣነባብራ ኣለና፣ ብዙሕ ነገራት ኣለና ዝመፃናሉ ኣለና። ንኣብነት ካብ እስራኤል እንድሕር ዝመፅእ ኮይና ሓደ ሰብ ናይ እስራኤል ኣነባብራ ኣለዎ። ናይ እስራኤል ኣነባብራ ንኣብነት ንስራሕ ኢኻ እንታይ ክትብሎ? ፅባሕ ይመፅእ ናይ ስራሕ ኢኻ ትብሎ ማለት እዩ። ሕጂ እዚ ዓይነት ኣተሓሳስባ ሒዝካ ትመፅእ ካብ እስራኤል ወይ ካብ ካልእ ዓድታት ማለት እዩ። ኣብ ካናዳ ምስ መፃኻ ግን ካልእ ዓይነት ኣነባብራ እዩ ዘሎ። ንኣብነት ናይ ገንዘብ ኣተሓሕዛ ንብል። ኣብ ገንዘብ ክመፅእ ከሎ መብዛሕትኡ ሰብ ብኦንላይን ገለመለ ዘይጥቀም ነይሩ ክኸውን ይኽእል እዩ። ኣብ ፋይናንስ ምስ መፀ፣ ኣብ ካናዳ ምስ መፀ ግን እቲ ፋይናንስ ኮምፕሊትሊ ይቕየር ማለት እዩ። ኦንላይን ባንኪንግ ዶ ኣካውንታት ድሎ ገለመለታት ኣሎ። ኣተሓሳስባ ናይ ቋንቋ ኣሎ፣ ናይ ብዙሕ ነገራት ኣሎ። So እቲ ዓቢ ስእሊ ወይ ድማ እቲ ዓቢ ስእሊ ክንሕዞ ዘለና it's a progress እዩ። በቃ ሎሚ መፂና ሲ ሎሚ ክንዓቢ ንኽእል ኢና። እንታይ ደኣ it's ጉዕዞ እዩ፣ ከይዲ እዩ። ስለዚ ነዚ ከይዲ ግን ከመይ ጌርና ክንሕዞ ከም ዘለና ግን ናትና ተመክሮ ወይ ድማ ናትና ብልሒ ይሓትት እዩ ማለት እዩ። So ቀዳማይ ዝበዝሕ ሰብ ሕጂ ስራሕ ኣሎ ድዩ ስራሕ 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 ኢሉ ይጭነቕ ማለት እዩ። Trust me፣ ድሕሪ 2 ዓመት ከዓ ክላ ናይ ካናዳ ስራሕ ከዓ ሰሪሓ ሰሪሓ ንመንግስቲ ኢኻ ትብል። ሕጂ I'm not ስራሕ ኣገዳሲ ይኮነ ንክብል ኢለ ኣይኮንኩን፣ ግን ስራሕ ኣይኮነን እቲ መፍትሒ። ቢዮንድ ግን ኣሎ፣ ቅድሚ ልዕሊ ስራሕ ክግበረሉ ዝኽእል ነገራት ግን ኣሎ ማለት እዩ። So ቀዳማይ እንታይ ተልኩኒ፣ ቀዳማይ ኣዳፕት ኒው ካልቸር ወይ ድማ እቲ ባህሊ ናይ ካናዳ ከመይ ምዃኑ ምፍላጥ ኣገዳሲ እዩ። እንታይ ዓይነት ባህሊ እዩ ዘለዎም? ንኣብነት ሓደ ካብ ፅቡቅ ባህሊ ናቶም ዘለዎም እንታይ እዩ? ቮሉንታሪ ናይ ምግባር፣ ኤክስኪውዝ ሚ፣ ሶሪ ብምባል ናይ ትሕትና ባህርያት ኣለዎም። እዚታት ገለ ዓይነት ፅቡቅ ገብረ ካብቲ ባህርያት ናይ ካናዳውያን እዩ። ካልእ ባህርያት ዘይፈትዎ ፕራይቨሲ ደይ ምሕታት። ንኣብነት ኣብ ስራሕ ከድካ እንታይ ዓይነት ካልቸር እዩ ዘለዎ? ናይ ስራሕ ካልቸር ኣሎ። ናይ like there's so many ነገራት ኣሎ። ሕጂ ኣብ ስራሕ ከድካ ሓደ ሰብ ክንደይ ኢንካምካ ትብሎ ኣይበሃልን እዩ። ካናዳ ኣይብሉን እዮም። ፃዕዳ ሲ they're not ብዙሕ ከምኡ ፕራይቨሲ ኢሎም ስለ ዝኣምኑ ብዙሕ ኣይሓቱኻን እዮም። እንዳሓተካ ፃዕዳ የለን። ካልእ ምፅእ ኢሉ ፃዕዳ እንታይ ዘይትወልድ ዘይትምርዖ ኣይብለካን እዩ። ማለት እዚ ናትና ኣባና ተራ ነገር እዩ፣ ግን ኣብ ፃዕዱ ዓቢ ነገር ስለ ዝኾነ ማለት እዩ። So ስለዚ ኤቭሪ ቀዳማይ ኣዳፕት ክንገብሮ ዝግባና እንታይ እዩ? እቲ ሓድሽ ባህሊ ክንመሃሮ ከም ዘለና ማለት እዩ። ካልኣይ build financial stability። ካልኣይ ኣብ ሓፂር ይኹን ኣብ ነዊሕ ይኹን ከመይ ጌርና ፋይናንሳዊ ውጥናት ኣውፂእና ንዓና ከዕብየና ዝኽእል መገዲ ክንገብር ማለት እዩ። ሳልሳይ ኩሉ ግዜ learning continuously። መብዛሕትኡ ሰብ ምፅ ኢሉ ኣይከን ብሓቂ እየ ዝብለኩም ዘለኹ፣ ምፅ ኢሉ ኣብ ዓመት እንድሕር ገይሩ ካናዳ ክንደይ ግዜ ትምህርቲ ከይድካ ወይ ናይ ቋንቋ ክንደይ ግዜ ከይድካ ናይ ወርክሾፓት እንተኢልካዮ like 90 ካብ ሚእቲ ኣለኹም ንፉዓት። By the way ኣዝዮም ንፉዓት ኣለዉ መፂኦም ብቐጥታ ናብ ትምህርቲ ናብ ገለ ናብ ሞያ ናብ ገለ ገለ ዝኸዱ። 90 ካብ ሚእቲ ግን they don't give a shit, they don't care። ሕጂ ዋላ ሓንቲ ነገር ግዳሰ የለን ማለት እዩ። So ኩሉ ግዜ ክትመሃር ክትክእል ኣለካ። ኣብ ዝኾነ ቦታ ድዩ፣ ናይ ፋይናንስ ድዩ፣ ኣብ ናይ ገለ ድዩ፣ ኣብ ናይ ካልቸር ድዩ፣ ኣብ ናይ ፖሊስ ድዩ፣ ኣብ ናይ ኦሪንቴሽን ድዩ፣ ክትከይድ ክትክእል ኣለካ። ሓንቲ ሕቶ ክሓተኩም እየ፣ ብፍላይ ሓደሽቲ ዝመፁ ማለት እዩ። ቅድሚ ምምፃእካ ንካናዳ ትወሃብ መፅሓፍ ኣላ ወይ መፅሓፍ ኣላ፣ ሙሉእ ብዛዕባ ካናዳ ትገልፅ መፅሓፍ ኣላ። ክንደይ ካብኦም ኣንቢቦም ኢልኩም ትሓስቡ? I have ብዘይ ምግናን ዝብለኩም ልዕሊ 100 ሰባት ሓቲተ ኣለኹ። እታ መፅሓፍ ምስ ሰደደለይ ሓደ ዓርከይ ሲ ተገሪመ በቃ። ማለት ሲ ብትግርኛ ከዓ ዝርዝር ኣቢሎም ካናዳ ከመይ ትመስል ዝርዝር ኣቢሎም ሲ ኮፍ ኣቢሎማ። ልዕሊ 100 ሰባት ሓቲተ እዛ መፅሓፍ እንድሕር በፂሓቶም ኮይና ወይ ከዓ እንድሕር ኣንቢቦማ ኮይኖም፣ ኩሎም ዳርጋ ዝበዝሑ ከብዲ በፅሓቶም ሓቢሮምኒ። ግን ሓደ ካብኦም ኣነ ኣንቢበ እዛ መፅሓፍ ወዲእያ ኣብ ግብሪ ይጥቀመላ ኣለኹ ዝበለኒ ግን ኤርትራዊ ኣይረኸብኩን። ሓደ ይብለኩም ኣለኹ ኣይረኸብኩን። ኣልሞስት ልዕሊ 110 ዝኾኑ ሰባት ሓቲተ ኣለኹ። ሓደ ግን ኣይረኸብኩን። ብምንታይ ዳ ትዓቢ ዘለኻ? ምክንያቱ ምምሃር ደው ስለ ዘበልካ። ናይ ካናዳ እንታይ እዩ? ዘለኻዮ ዓዲ እንታይ እዩ? ሕጎም ከመይ እዩ? ኣካይዶም ከመይ እዩ? ኣናብሮም ከመይ እዩ? እንድሕር ዘይፈሊጥካ ስራሕ ስራሕ ጥራይ እንድሕር ትብል ኮይንካ ስራሕ ውፅኢት ናይዚ ኩሉ ንብሎ ዘለና እዩ። ስራሕ ኣገዳሲ ይኮን ንብል ዘለኹ ግን ውፅኢት ናይዚ ንብሎ ዘለና እዩ ማለት እዩ። ኦኬ፣ እቲ ቀፃልነት ምምሃር ክንፈልጥ ክንክእል ኣለና ማለት እዩ። እንድሕር ቀፃልነት ከይተምሃርካ ከድካ ግን ዋላ ሓንቲ በፅሖ ነገር የልቦን ማለት እዩ። ኦኬ፣ so ካልእ grow strong networks። ዝበዝሐ ሰብ ንመን እዩ ዝድውል? ነቲ ሓደ ዝፈልጦ ሰብ እዩ ዝድውል። ኣብ ቤተክርስትያን እንድሕር ከይድካ በቃ ኣብታ ኩርሲ ኮፍ ትብላ ፍሉጣት እዮም። እቶም ምሳኻ ኮፍ ዝብሉ ሰባት ፍሉጣት እዮም። እታ ኮፍ ትብላ ኩርሲ ፍልጥ እያ። Why is that ግን ዘይትላለ? ኣብ ዘለኻ ዓዲ ካብ ሙሉእ መዓልቲ ኣብ ገዛ ኮይንካ ቴክስት ክትፅሕፍ ዲኻ ወይ ገለ ዲኻ ወይ ምስ ኣዕሩኽትኻ ጥራይ ትወፅእ? ተላለ። ዱካን ዘለዎ ሰብ ድዩ፣ ገለ ዘለዎ ሰብ ድዩ፣ ክኢላ ድዩ፣ ኣካውንታንት ድዩ፣ ሎየር ድዩ፣ ዋትኤቨር ዘሎ ሓበሻ ይኹን ፃዕዳ ይኹን ግሮው እቲ ናትካ ኤርያ ኣግፍሓዮ። ሓደ ዓረብ ነይሩ፣ ዓርከይ ነይሩ፣ ወዲ ሱርያ እዩ። ማራ እዩ ዝፈትዎ። ሕጂ ንፉዕ እዩ በቃ። እንግሊሽ ሲ እቶም ABCD ፋሕ ዝበሉ ንዖም ኣኪቡ ቀደም እዩ፣ like level 5 ገለ እናተማሃርና ከለና፣ ንሱ ግን እንታይ ይብል ነይሩ፣ ነዚኦም እንግሊሽ ABCD ፋሕ የብሎምሽ በብሓደ ከይዱ ኣርዮም የንብቡ ውዕል ነይሩ ማለት እዩ። ምክንያቱ ንሱ level 1 ይመሃር ዝነበረ ማለት እዩ። ሕጂ ኣብ ውሽጢ 6 ወርሒ ግን ዝሓሸ ሰብ ኮይኑ ርእዮ ማለት እዩ። ስማዕ እንዶ መሓመድ ኢለ ኣቤት ኢልንስ ከመይ ጌርካ ዳ ፈሊጥካ ኢለንስ ኣድጉሽ ጥራይ ይብለኒ ነይሩ። በቃ ይኸይድ ምስ ዝዛረብ ምስ ዝዛረብ ምስ ዝዛረብ ምስ ዝዛረብ በቃ ነቲ ሓንቲ ሄይ ሓቢብቲ ሄይ how are you how are you how are you ንኩሎም ሰባት ሽዑ እቲ ናቱ ኮንፊደንስ ናቱ ርእሰ ምትእምማን ናቱ ኔትወርክ ከምኡ እናገበረ እናበዝሐ እናበዝሐ ከይዱ ማለት። ስለዚ ኣብዛ ዓዲ ኣብ ካናዳ እንታይ ትፈልጥ ኣይኮነን ዘገድስ፣ ንመን ትፈልጥ it's more important ካብ እንታይ ትፈልጥ። ካብ እንታይ ትፈልጥ ወይ ካብ እንታይ ተማሂርካ ክንደይ ሰባት ትፈልጥ፣ እቶም ትፈልጦም ሰባት ከ እንታይ ዓይነት ሰባት እዮም እዩ ሞር ዘገድሰካ ንዓኻ። ሕጂ ብዙሓት ሰባት እዚ ኣይብልዋን እዮም። ኔትወርክ ናቶም ኣዝዩ ጸቢብ እዩ። ደቂ ቤተክርስትያን ሕጂ ስራሕ ክብል ከሎ ኣታ ንክሰዶ ኢለሉ ነይረሲ ስራሕ ስኢንለይ። ክንደይ ሰባት? ዓሰርታት ኣይኮኑን። ክትድውለሎም ከለኻ ኸ እንታይ ዳ ስራሕ ዘይትረኽበልና እናሰለቸኻ ስኻ ትብል ኣምላኽካ ንዕኡ ተማርረሉ ገለ መለ። No, no, ኣይኮነን። That's not gonna work። ኩሉ ሰብ ነናቱ ሽት ኣለዎ፣ ኩሉ ሰብ ነናቱ ስራሕ ኣለዎ፣ ኩሉ ሰብ ነናቱ ህይወት ኣለዎ፣ ኩሉ ሰብ ነናቱ ጸገም ኣለዎ። ጸገምካ ምናልባት ነቲ ሓደ ቀዳምነት ዘይክወሃቦ ክኸውን ይኽእል እዩ። ግን ንስኻ in respectful ጌርካ እንድሕር ብዙሓት መሓዙትን የዕሩኽን ካብ ብዙሕ ቦታታት ዝተፈላለየ ዓዲ ደቂ ዓድኻ ደቂ ገዛውትኻ ወይ ምሳኻ ዝነበሩ ጥራይ ዘይኮኑስ ዝተፈላለዩ ሓደሽቲ ሰባት እንተወሓደ ኣብቲ ዘለኻዮ ከተማ ኣብ ወርሒ 10 ሰባት ክትላለ ኣለካ። 10 ሰባት ዝተፈላለዩ ዓይነት ሰባት። It doesn't mean ሕጂ ኩሎም ኣዕሩኽትኻ ክኾኑ፣ no ኣይኮነን። ካብዞም 10 ክልተ ወይ ሰለስተ ደሓን ዝኾኑ ሰባት ክትረክብ ኢኻ። ምስኦም ሓሳባት ሸር ትገብር። እቲ ሓደ ናይ ፋይናንስ ሸር ገብረካ፣ እቲ ሓደ ናይ ባንኪን፣ እቲ ሓደ ናይ ሎየር፣ እቲ ሓደ ናይ ገለ፣ እቲ ሓደ ናይ ገለ። ሽዑ you learn a lot፣ ብዙሕ ትመሃር ማለት እዩ። እንድሕር ዘይኮይኑ ግን እቲ ሜልካ ተዓጺኻ ጥራይ እንድሕር ትውዕል ኮይንካ ግን you not gonna do anything ማለት እዩ። Okay? Are we doing good so far? ጽቡቕ ኣለና ዲና? እንድሕር ጽቡቕ ስማዕ ኣሎ፣ ጽቡቕ እንድሕር ኣሎ ኩሉ ነገራት ላይክ በሉ ወይ ከዓ ሓደ እየ ጽቡቕ ኢልኩም ጸሓፉለይ ማለት እዩ። ግድ ኢልኩም ጸሓፉለይ። Is it good? ጽቡቕ ኣሎ ድዩ? ኦኬ። ጽቡቕ እንተሎ ኮይኑ ጽቡቕ ኣሎ ኢልኩም ጸሓፉለይ and then ክንቅጽል ኢና ማለት እዩ። ግድ ጽቡቕ ኣሎ። ግድ awesome። ጽቡቕ እዩ። Thank you. Thank you very much. Thank you ኩላኹም እቲኦም ጽቡቕ ኣሎ ኢልኩም ጸሓፍኩም። I appreciate that. ጽቡቕ ኣሎ። Yes, I see. ኣብ ዩቱብ፣ ኣብ ቲክቶክ፣ ኣብ ኩሉ ዘለኹም ማለት እዩ። Okay, thank you. So ቀዳማይ እንታይ ኢልና ኣለና? እቲ ዓቢ ስእሊ ክንሓስቦ ዘለና ማለት እዩ። ኣብ ሓንቲ ሰሙን ወይ ኣብ ሓንቲ መዓልቲ ወይ ኣብ ሓንቲ ወርሒ ኣይኮነን ህይወትና ክቕየር። እንታይ ደኣ ነዊሕ ጉዕዞ ምዃኑ። ካናዳ ማለት ዓመት፣ ቀዳማይ ዓመት፣ ካልኣይ ዓመት፣ ሳልሳይ ዓመት፣ ራብዓይ ዓመት፣ I think the more ነዊሕ እናገበርናሉ እናተምሃርና እንድሕር ኬድና ዝሓሸ ውፅኢት ክንመዝግብ ንኽእል ኢና ማለት እዩ። Okay, this is one. And ካልኣይ ማይንድሰት፣ ኣተሓሳስባኻ፣ ኣተሓሳስባኻ ኣዝዩ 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 ኣገዳሲ እዩ። ኣዝዩ ኣዝዩ ኣገዳሲ እዩ። ሕጂ ቃጭዋን ትብል ነራ ኣደይ። ቃጭዋናት ኢኹም፣ መብዛሕትኦም ሰባት ቃጭዋናት እዮም። ኣይትሓዙለይ እምበር ቃጭዋናት እዮም። ቃጭዋናት ክብለኩም ከለኹም ብፍላይ እዚ ናይ ሕጂ ሰብ ዝመፅእ ሕጂ ቃጭዋን እዩ መብዛሕትኡ። እንታይ ማለት ቃጭዋን እንተልኩምኒ፣ ኩሉ ነገር በቃ ብኣሉታ ጥራይ ዝሪኦ። እንታይ ኣሉታ ትርኢ? እንታይ ኣምላክካ ኣቦኻ ኣይኮነን እኳ ዘምፃካ ሰብ እኮ ኣቦኻ ኣይኮነን ዘምፃካ ሰብ። Just ዓርክኻ ክኸውን ይኽእል ወይ whatever ክኸውን ይኽእል እዩ፣ ግን እሱ ኣቦኻ ኣይኮነን። ከም ድላዩ ስኻ ንዕኡ ድላይካ ተማርረሉ ገለ መለ ኣይኮነን። ፖዘቲቭ ኣተሓሳስባ ክህልወካ ከሎ embrace ክትገብሮ ክትክእል ኣለካ። እቲ ኣወንታዊ ዝኾነ ኣተሓሳስባ ድውል ከለኻ ሓደ ሰብ ደው ኢልካ ኣሎ ሲ ላ ትሚልካ እንዲ ካናዳ እንተኢልካ that's it, I'm not gonna call you again. ክድውለልካ ይክእልኒ ካልኣይ ግዜ። እንታይ ገብር ክድውለልካ? ተማርሮ ኣለኻ። ናቱ ምምራር ገዲፉ እዩ ዝብለልካ ዘሎ። ስለዚ ኦ ደሓን እግዚኣብሄር መስገን ፅቡቅ እዩ። ፖዘቲቭ ኣወንታዊ ሰብ ምዃን፣ ምክንያቱ ኣወንታዊ ሰብ ምዃን ኣዝዩ ኣዝዩ ንዓኻ ንክጥዕመካ ኣወንታዊ ሰብ ክትከውን ክትክእል ኣለካ። ምክንያቱ ኣወንታዊ ሰብ ምዃን ከዓ ብዙሕ ነገራት ክትርብሕ፣ ብዙሓት ሰባት ናባኻ ንክድውሉልካ ደስ ይብሎም፣ ፅቡቅ ነገር ይስምዖም፣ ብዙሕ ነገራት ክኾኑ ይኽእሉ እዮም። እንድሕር ኣሉታዊ ኮይንካ፣ እንድሕር ኩሉ ግዜ ኔጋቲቭ ኮይንካ ግን ኣቦኻ ኣዴኻ ከማን ኣይትቕበለካን። ሓቀይ ዶ? ኣብዛ ሰማምዑላ እንዲኹም ሓቀይ? ብዙሓት ሰባት ደው ኢልካ ኣሎም ክላእ ትሜልካ እዚ ዓዲ ደኣ ከምዚ እንዲ እሞ ከምዚ እንዲ። ሕራይ ክድውለልካ ዓርከይ የለ ሓደ ሲ ማእከለይ ኢልና ቤት ኢለሲ ኣንታ ማእከለይ ኢልና ቤት ኢለሲ ኩሉ ሰብ ሲ ዋላ ኣብዚ ናይ ሻሂ እንተኸይደ ኣብዚ ወይብስ ወይ ኣብዚ ኮፊ ሾፕ ሲ ካባይ ይርሓቕ ኢልኒ። ዋ ይሂ እንታይ ኮይኑ ኢለስ ዳሕራይ ደኣ ተረዲኣትኒ እኮ ድሕሪ 3 ወርሒ ምስጢራ ፈሊጠያ ኢልኒ። ሕጂ ኩሉ ሰብ ምሳይ ኮፍ ክብል ይደልኒ። ይሂ ደኣ እንታይ ቀይርካ ኢለስ ወል እቲ መጀመርታ ኢልኒ ኮፍ ክብል ከለኹን ክላእ እዛ ዓዲ እስራኤል ሓይሽ እምበር እየ ዝብል ኢልኒ፣ ብኣያ ጅምራ ኢልኒ። ትርዲ እዚ ዓዲ ዓዲ ሰብ ኮይኑ ደኣ እዚ እስራኤል ጥዑም ኢለ ዝጅምራ ኢልካ ማለት እዩ። ሕጂ ግን ዳሕራይ ትረኣኹ እቲ ምምራር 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 ዝበሃል ሰብ ጸሊኦሞ ኢልኒ። ሕጂ ግን ምምራር ገዲፈዮ። እንታይ ገብር ጀሚረ? ዋ ጥዑም እዩ እዚ ዓዲ፣ እግዚኣብሔር መስገን ደሓን እዩ። የስ ቻለንጅ ኣለዎ፣ ግን ከምዚ ከምዚ ጌርካ ምሳኹም ኮንካ ዘይሕልፍ ነገር የለን ክብል ምስ ጀመርኩ ሰባት እንታይ ገብሩ ጀሚሮም ኢልካ? ሰባት ኣዳፕት ገብሩኒ፣ በቃ ክፈትዉኒ ጀሚሮም። ምክንያቱ ፖዘቲቭ ሓሳባት ክገልጽ ስለ ዝኾንኩ ማለት እዩ። ስለዚ ከምኡ ዘጋጥሙኩም ሰባት ይህልዉ ይኾኑ እዮም። ጸገም የብሉን፣ ይርዳእኒ። እቲ ናብራ ከቢድ ክኸውን ይኽእል እዩ፣ ቻለንጅ ክህሉ ይኽእል እዩ። ግን it doesn't matter፣ ቻለንጅ ይሃሉ ገለ ይሃሉ ገለ ይሃሉ ሰባት ኣይግድሶምን እዩ ናትካ ቻለንጅ። At the end of the day ኩሉ ሰብ ነናቱ ቻለንጅ ኣለዎ። ንዓኻ ጥራይ ዝተዋሃበካ ፍሉይ ኣይኮነን። ኩሉ ሰብ ከዓ ብኡ ይሓሊፉ። ፈቐዶ ኮለል እናበለ ንስራሕ ክፍትሽ፣ ቋንቋ ክመሃር፣ ኩሉ ሰብ ዋላ 30 ዓመት ዝገበረ ሰብ ኩሉ በቲ ናትካ ሓሊፉ። ሕጂ ንስኻ ፍሉይ ሰብ ኮይንካ ፍሉይ ትሪትመንት ክግበረልካ እንድሕር ትሓስብ ኣለኻ ኮይንካ I'm sorry, sorry። ስለዚ እታ ቀዳመይቲ ኣተሓሳስባኻ ኣወንታ ክትኮን ኣለዋ። ምምራር ክትጓሓፍ ክትክእል ኣለዋ። ወላ እናማረካ ብውሽጥኻ ኣቢልካ ጽቡቕ ነገር። ምክንያቱ ሰባት ኣሉታዊ ሰብ ኣይፈትውን እዮም። ክዕለኩም ሲ ሰባት ክልተ ዓይነት ኣተሓሳስባ እዮም ዘለዎም። ሰባት ምስ ደወልካሎም ወይ ምስ ረኸብካዮም ሲ ክልተ ኢሞሽን እዮም ዝህቡኻ። እቲ ሓደ ዊዝድሮዋል ይበሃል፣ እቲ ሓደ ዲፖዚት። ልክዕ ከምዚ ናይ ባንኪ ዲፖዚት ዊዝድሮዋል ዝበሃል ብቀዳማይ ዝተማሃርኩ ኣብ ዶክተር ሮቤል ቢዩቲፉል ዝኾነ ኣከላልፃ the way ኤክስፕሌን ዝግበር ኣዝያ ፈትያ ማለት እዩ። እቲ ሓደ ሓይሊ ይህበካ፣ እቲ ሓደ ሓይሊ ይወስደልካ። ሕጂ እቲ እንድሕር ድውል ኢልካ ኣሎ፣ ክላእ ደሓን እዩ፣ እዚ ዓዲ ደኣ እንታይ ትርጉም ኣለዎ ትሚልካ እዩ፣ ክላእ ኣብቲ እስራኤል ምሓሸና ነይሩ፣ ክላእ ኣብቲ ኣፍሪቃና ምሓሸና፣ ብኻነ ዚልና ምፂና። Well, listen፣ እቲ ሓደ ሰብ ትሕርቆ ኢኻ ዘለኻ፣ ካልኣይ ግዜ ኣይድውለልካን እዩ። እቶም ሓደ ከዓ ኦ ደሓን እዩ ኣምላኽ ይመስገን፣ ሕጂ ደኣ ቋንቋ ከማን ጀሚረ ከምዚ ገይረ ገርመካ፣ ናይ ደቅኻ ከማን ንክተምህር ከምዚ ሕግዘካ፣ at least ወረቐትካ ከማን እዚ ዓዲ ዝሓን ሓቂ ሓይሽ። Yes, for sure ሓደሽቲ ኮንካ ቻለንጅ ክኾነካ እዩ፣ ግን ብዝተኻእለና መጠን I'm trying my best፣ ብዝተኻእለኒ መጠን ሲ ክዓቢ ይፍትን ኣለኹ። So እንታይ ሪኮመንዴሽን ትህበኒ፣ እንታይ ክገብር እንተበልካ ክተማኽረኒ? እዚኣ ሪኢኻ ሕጂ ፅቡቕቲ እያ እዚኣ። ሕጂ ሰብ ወላ ክድውለልካ ካልኣይ ግዜ ኣይስከፍን እዩ ማለት እዩ እንድሕር ኢልካ ግን። ስለዚ ምምራር ግደፍ እታ ሰብ። ኦኬ፣ እዚኣ ምምራር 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 ኣገዳሲ ኣይኮነትን ማለት እዩ። ኦኬ፣ and then ካልኣይ ዓቕሊ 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 ዓቕሊ፣ ትዕግስቲ ትዕግስቲ ትዕግስቲ። መብዛሕትኡ ሰብ ትዕግስቲ ይስእን እዩ ዓዲ መፅኡ። Listen፣ ኣቮይድ ክገብሮ ኢለ ኣይኮንኩን። ኣብዚ ዓዲ ብዘየገድስ ካበይ መፂኻ፣ ክንደይ መጠን ገንዘብ ሒዝካ ብዘየገድስ፣ ቀዳማይ ዓመት ካልኣይ ዓመትን ቻለንጅ እዩ። ብድሆ ኣለዎ፣ ብድሆ ኣለዎ። ቀዳማይ ዓመት ካልኣይ ዓመት ንምንታይ እንተልኩምኒ፣ ቋንቋ፣ ባህሊ፣ ፋይናንስ ናቱ ተሓዛ ኩሉ ነገራት ዝተፈላለየ ስለ ዝኾነ ማለት እዩ። ነገር ግን እንድሕር ዓቕሊ ጌርካ እሞ ከዓ ዓወት ቀስ ኢሉ ግዜ ከም ዝወስድ እንድሕር ተረዲእካ፣ ቀስ እናበልካ ክትዓቢ ትኽእል ኢኻ ማለት እዩ። ኦኬ፣ እንድሕር ዘይኮይኑ ግን፣ እንድሕር ኩሉ ነገራት ብተሃዋህ ትደልዮ ኮንካ፣ እንድሕር ኩሉ ነገራት ብጉያ ጉያ ትደልዮ እንድሕር ኮንካ ግን፣ ወላ ሓንቲ ነገር ከተብሎ ትኽእል ኢና። የስ፣ ኩሎም ዝረኽቦም ሰባት ዘማርሩ ሰባት እዮም። የስ፣ ዘማርሩ ሰብ እብለኩም ኣለኹ። ኣዴኻ ከማን እንድሕር ተማርር ኣላ ኮንካ ኣይትፈትወካን ኣይኮነን፣ ዘይትፈልጦ ዓርክኻ ዶ ወዲ ዓርክኻ ማለት እዩ። ኦኬ፣ ጽቡቕ ኣለና ዲና? ፕሊስ ናብ ኩሉ ሰብ ሸር ግበርዎ። ፕሊስ እቶም ታፕታፕ ትገብሩ ታፕታፕ ግበሩ። ፕሊስ ናብ ኩሉ ሰብ ሸር ግበርዎ። እዚኣ ቪድዮ እዚኣ ቨሪ ቨሪ ኢምፖርታንት ስለ ዝኾነት ማለት እዩ። ኦኬ፣ ሶ ዓቕሊ ኢልና ኣለና። ድሕሪኡ ዝዓበየ። ኩሉ ግዜ ኣብ ፐርፌክሽን ክንጥምት የብልናን። ነገራት ፐርፌክት ዝበሃል ነገር የለን። መጀመርታ መፂኻ ምናልባት ረእይዎ፣ ሕጂ ብዙሓት ሰባት ኣብዚ ጌጋ ዝገብርዎ ክነግረኩም እየ። ብዙሓት ሰባት ተመርዕዮም ይመፁ። ተመርዕዮም ምስ ኣበሉ መፂኦም በቃ ኣሎን ዘየሎን ሳሎን፣ በቃ ቢዩቲፉል ሳሎን፣ ኣሎን ዘየሎን ነገራት፣ ኣሎን ዘየሎን ፅቡቕ ሳሎን፣ ፅቡቕ ኣርማድዮ፣ ፅቡቕ ቴሌቪዥን፣ ዓባይ ገለ መለ ገለ 10፣ 15,000 ግራንድ፣ 15,000 ዶላር ኣብ ሳሎን ኣብ ጣውላ ገለ ይወድቕ። ሓዳር ቅፅል ደይቅፅል ዘይተፈለጠ ሲ 15,000 ዶላር፣ 20,000 ዶላር ሂብካ ፒው ትገዝእ። እንታይ ኣምፅኦ እዚ? እንታይ ኣምፅኦ እዚ? ዋላ ሓንቲ ፀገም፣ ዋላ ሓንቲ። Just ፐርፌክት ክትከውን በቃ ልዕሊ ሰብካ ክትረአ። ኖ። ሰከንድ ሃንድ ኣሎ ኣብዚ ዓዲ፣ ሰከንድ ሃንድ ጌርካ ትጅምር። ቁሩብ ንእሽተይ ትጅምር። ድሕሪ ንእሽተይ ምስ ተረጋጋእካ፣ ድሕሪ 5 ዓመት፣ ድሕሪ 6 ዓመት፣ 4 ዓመት፣ 5 ዓመት በብቁሩብ እናገበርካ ዝግዛእ። እተን ሜን ሜን ዝበላ ኣገደስቲ ኸና ሓደሽቲ ትገዝእ። እቲ ካልእ ግን ኣብዚ ዓዲ ረኽሞ ኣለኹም ካናዳውያን ኣብ እንታይ ይገብሩ? ሰከንድ ሃንድ ከይዶም ይገዝኡ ማለት እዩ። ቫሊ ቪሌጅ፣ መቸም ዝኾነ ኤርትራዊ ቫሊ ቪሌጅ ኣይኣቱን እዩ ዓዲ። ቫሊ ቪሌጅ ምእታው ሓጢኣት እያ ንዓና። ዝኾነ ኤርትራዊ ቫሊ ቪሌጅ ኣይኣቱን እዩ። ፃዕዳ እንድሕር ከድካ ግን ኣብ ቫሊ ቪሌጅ ማእለያ ዘይብሉ ንብረት እዮም ዝገዝኡ። ኣነ ቫሊ ቪሌጅ ብዙሕ ግዜ መፅሓፍቲ ከይደ ገዚአ ኣለኹ። So ቫሊ ቪሌጅ ማለት እንታይ? እስኻ ንኣብነት ኣነ እዚኣ ይገዝኣ። ኦኬ፣ ሰሙን ይጥቀመላ። ኣይደለኹዋን፣ ጸሊኤያ፣ ወይ ወርሒ ተጠቂመላ፣ ጸሊኤያ፣ ወይ ይገይሽ ኣለኹ፣ no matter what። ምስ ጸላእኹዋ እንታይ ክገብር? እታ ዝገብራ ነገር። ጻዕዳ ኣይጉሕፋን እዩ። ጻዕዳ ኣይጉሕፋን እዚኣ። እዚኣ ኣብ ቫሊ ቪሌጅ ከድካ ተረክቦም። እንዳ ቫሊ ቪሌጅ ከ እንታይ ይገብሩ? ከይዶም ነቲ ዝሃብካዮም፣ ነዚኣ ብሕሱር ብ15 ዶላር እንድሕር ኮይኑ ዋጋ ብቅርሺ ቅርሺ ወይ ድማ ብሕሱር ንክትሸጥዋ ይገዝኡልካ ማለት እዩ። So ከድካ ትገዝእ። እንታይ ኣምፅኦ ብታሕቲ ዘይትጅምር? ካብ ፕሮግረስ ምዃኑ ነገራት ሲ ጉዕዞ እዮም። ብሓንሳብ ኩሉ ነገር ፐርፌክት ትፅበ የብልካን። ገዛ ፐርፌክት ምፅእ ኢልካ ወርሒ ከይገበርካ፣ 2 ዓመት፣ ዓመት ከይገበርካ ቢዩቲፉል ዝኾነ ማኪና ብዒዳ ትኣቱ። እንታይ ኣምፅኦ? እንታይ ገድሽካ? ንእሽተይ ድዩ ትገዝእ? ዓቕምኻ ድዩ ትገዝእ? ናይ 1,500፣ 2,000፣ ናይ 3,000 ዶላር ድዩ ትገዝእ? ዋላ ኣድግ ትኹን። ኩሉ ሰብ ብኡ ሓሊፉ ባይ ዘ ወይ። ሕጂ ምፅእ ኢልካ እስኻ እንድሕር ከም ምስ 10 ዓመት ዝገበረ ሰብ ክትዋዳደር እንድሕር ትሓስብ ኣለኻ ኮይንካ፣ ክትከደካ እያ። ስለዚ ምውድዳር ዘይኮነ እቲ ዘገድስ፣ እቲ ዘገድስ እንታይ እንተልኩምኒ፣ በቲ ንስኻ ዘለኻዮ ፕሮግረስ ወይ ድማ በቲ ዝመፃኻዮ መዳይ ወይ ድማ ዝመፃኻዮ መገዲ ቀስ እናበልካ ነንእሸ፣ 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 ነንእሸ ክትከይድ ማለት እዩ። የስ፣ 15,000 ሂብካስ ኢንቨስትመንት ትገብር እምበር ዶ ንንብረት እብለኩም ኣለኹ፣ ልዕሊኡ ዘውፅኡ ሰባት ኣለዉ። ሕጂ ንብረት ምግዛእ ሓጢኣት እዩ፣ ከምዚ ክብል ኢለ ገለ ኣይኮንኩን። I do have ከምኡ እውን ገዚአ እውን ኣይገዝእን ኣይኮንኩን። ኦኬ፣ ግን ዘሎ ዘረባ መዓስ ምስ ተረጋጋእካ፣ ብክልተ እግርካ ደው ምስ በልካ፣ 15,000 ኣይኮነ ዋላ 100,000 ዶላር ሂብካ ግዛእ። That's up to you። ገንዘብካ እዩ። You are the king and queen of your money, right? Nobody ከምዚ ግበር፣ እዚ ትግበር ዝብለካ ወላ ሓደ ፍጡር ኣብዚ ምድሪ የልቦን ማለት እዩ። ነገር ግን ሓድሽ ከለኻ ኣብ ዘይተደለካ ነገር ንክትኣቱ ኣገዳስነት የብሉን ማለት እዩ። ስለዚ focus on progress, not on perfection። ፐርፌክሽን ዝበሃል ነገር ወይ ድማ በቃ ኩሉ ነገር ሙሉእ ክኾነለይ፣ ሓዳሽ ማኪና፣ ሓዳሽ ገዛ። ኣይ፣ listen፣ ከምኡ ዝበሃል የለን፣ unfortunately ከምኡ ዝበሃል የለን። ስለዚ we have to focus progress ምዃኑ፣ ዓመታዊ እንዳዓበና ብትምህርትና፣ ብፋይናንስና፣ ብኩሉ ነገር ክንከይድ ከም ዘለና ጥራይ ከረጋግረኩም ትኽእል ማለት እዩ። And this is the best one ማለት እዩ። Stop, stay open to learn from everyone። እዚኣ ከምዚኣ ደጋጠመትኩም እስከ ጻሕፉለይ ሓደ ሓደ። ብዙሓት ሰባት ካብቶም ክሰምዕዎም ዝደልዩ ሰባት ጥራይ ምኽሪ ዝደልዩ። ዝበዝሐ ሰብ ምኽሪ ክሓተካ ከሎ እቲ ክሰምዖ ዝደሊ ነገር ጥራይ ክሰምዕ ዝደሊ። This is the most ridiculous ነገር እንድሕር ክትገብሮ ትኽእል ኮይንካ፣ እቲ ዝዓበየ ሓደገኛ ነገር ኣብ ህይወትካ ትፍጽሞ እንድሕር ኮይንካ፣ ምኽሪ ኢልካ እንድሕር መጺኻ ናብ ንኣብነት let's say ናብ ዓንደ ብርሃን ምኽሪ ኢልካ እንድሕር መጺኻ ወይ ናብ ጆን ምኽሪ ኢልካ እንድሕር መጺኻ፣ ጽቡቕን ሕማቕን ሓንቲ ስምዒት ካይረኣኻ ውሕጥ ኣቢልካ ኺድ። ሓዳር ክገብር ደልየ እንተኢልካዮ፣ ዋእ፣ ከምዚኣ ከምዚኣ እንድያ፣ ከምዚኣ ከምዚኣ እንድያ እንተኢልካ፣ በቲኣ ዝበለካ ተቐበሎ። Don't try እቲ ናትካ ፖይንት ፕሩቭ ክትገብረሉ ኣይትጽዓር። እሞ ከምዚ እንድዩ እሞ እሱ ኣይኮነን። ምኽሪ ደሊኻ ጽን ኢልካ ስማዕ። ዓሻሲ ኣብ ልቡ ደሎ ንኽዛረብ እምበር ንኽሰምዕሲ ኣይመጽን ዝበሃል ዓሹ ክንከውን የብልናን። So ካብ ኩሉ ሰብ ክትመሃር ፈትን። ዓመት ዝገበረ ሰብ፣ 2 ዓመት ዝገበረ፣ 10 ዓመት ዝገበረ ሓዳር ዘለዎ፣ ዝበዝሕ ሰብ ሕጂ እንታይ ገዲሽካ? ካብቲ ሓዳር ዘይብሉ እዩ ምኽሪ ሓዳር ዝወስድ። ብዛዕባ ሓዳርሲ ካብቲ ዝተፋትሐ ሰብ ከይዱሲ ብዛዕባ ምኽሪ ናይ ሓዳር ይወስድ። Why you have to take from that? እንድሕር 5 ዓመት፣ 10 ዓመት ዝገበረ ኮይኑ፣ hey, by the way፣ ዓንደ ብርሃን፣ እስከ ንገረኒ፣ ኣብ ሓዳርኩምሲ what is the best thing ክገብሮ ዘለኒ ነገር ትብለኒ? What is እቲ ጽቡቕ ነገር፣ እቲ ቻሌንጅ ዝሓለፍካዮ ነገር እንታይ እዩ? እቲ ጽቡቕ ነገር እንታይ እዩ? እቲ ዝወደቅካዮ እንታይ እዩ? Hey ማእከለ፣ you know what፣ መጀመርታ ዝመጻኻሉ ካናዳሲ እንታይ ነይሩ? ኣዝዮም ንኸገርመኩም ክልተ ሰባት ኣይኮኑን እዮም እቶም ከምኡ ኢሎም ዝሓቱኻ። Like very few unique ዝኾኑ ሰባት እዮም። ምጽእ ኢልካሲ፣ hey ማእከለ፣ hey ክስቶ፣ hey ዓንደ ብርሃን፣ hey ተኣምራት፣ ኣብ ካናዳስ መጀመርታ ምስ መጻኻስ እታ ቀዳመይቲ ዓመት ሲ ዝገበርካየን ጌጋ ኣነ ክገብረን የብለን፣ ሕጂስ ክደግመን የብለን ትብለንን ጌጋስ እንታይ ዓይነት ጌጋ ኣለዋ? ሕጂ እዚ ናት ፐርሰናል ናተይ ኣይኮነን፣ ከምዚ ገይረ ከምዚ ገይረ ይኹን ክብለካ፣ ግን እቲ ጌጋ ግን ክረዳእካ ክእል እየ። ዝተጋገኽዎ ኾነ ንምንታይ ስኻ ትጋገ? ምክንያቱ ጥበበኛ ሰብ ካብ ጥበብ፣ ካብ ጌጋ ካልኦት ስለ ዝመሃር ማለት እዩ። ነፍዑ ሰብ ከዓ ካብ ጌግኡ ይመሃር። ዓሻ ሰብ ከዓ ካብ ኩሉ ይመሃር እዩ። ምስ ወደቐ፣ ምስ ተገምጠለ፣ ምስ ጠፍአ እውን ኣይመሃር እዩ። ስለዚ ብዝተኻእለና ካብ ኩሉ ሰብ ክንመሃር ክንፅዕር ክንክእል ኣለና። ካብ ኩሉ ሰብ ክንበሃል ከለኹ እዚ ኦፍኮርስ መወዳእታ ናትና ውሳነ ናትና ፍርዲ እዩ እቲ ዋና ነገር። ነገር ግን ብዘየገድስ ፍርዲ ናትና ብዝተኻእለና ካብ ብዙሓት ሰባት ክንመሃር ክንክእል ኣለና ማለት እዩ። እንድሕር ከምኡ ዓይነት ኦፕን ማይንድ ኮይና ሓደ ብዛዕባ ካልቸር ክምህረካ እዩ፣ ሓደ ብዛዕባ ናይ ባንክ ክምህረካ እዩ፣ ሓደ ብዛዕባ ተዓባብያ ቆልዓ ክነግረካ እዩ፣ ሓደ ብዛዕባ ናይ ትምህርቲ ክነግረካ እዩ፣ ሓደ ብዛዕባ ናይ ፖሊስ ክነግረካ እዩ፣ ሓደ ብዛዕባ ናይ ኣካውንቲንግ ክነግረካ እዩ፣ ሓደ ብዛዕባ ናይ ኢሚግሬሽን ክነግረካ እዩ። There is ብዙሕ ነገር ኣሎ ክንመሃሮ ዘለና ማለት እዩ። ሕጂ በዚ ኩሉ ነገራት እናገበርካ ብዙሕ ነገራት ከዓ ከተድምዕ ትኽእል ኢኻ ማለት እዩ። ፅቡቅ ኣለና ዲና? ኣንቱም ሰባት ሸር ዘይትገብርዎ ኢኹም፣ እንታይ ኮንኩም ሸር ዘይትገብርዎ? እስከ ሓንቲ ደቂቕ መውሰዱ፣ ሓንቲ ሰከንድ ውሰዱ። ናብ ኩሉ ሰብ ሸር ግበሩለይ። ሓንቲ ደቂቕ መውሰዱ፣ ናብ ኩሉ ሰብ ሸር ግበርዋ እዚኣ። ሓንቲ ደቂቕ ወሲድኩም። እቶም ኣብ ቲክቶክ ዘለኹም ከዓ ታፕታፕ ግበሩ። 6,000 በፂሓ ኣላ፣ make it 10,000 ግበርዋ። የላ 10,000 ግበርዋ እሞ እቶም ኣብ ዩቱብ ኣብ ፌስቡክ ዘለኹም ከዓ ናብ ኩሉ ሰብ ሸር ግበርዋ ፕሊዝ። ሓንቲ ሰከንድ ክበኩም እንድየ፣ ናብ ኩሉ ሰብ ሸር ግበርዋ። Okay. Thank you so much. ኩላኹም ሸር ዝገበርኩም thank you so much. ኩላኹም ታፕታፕ ትገብሩ ዘለኹም thank you so much. Okay. So ስለዚ ቀዳማይ እንታይ ኢልና ኣለና? እቲ ዓቢ ስእሊ ክንርድኦ ኣለና። ባዕልና ስእሊ ክነቕምጥ ክንክእል ኣለና። በቲ ሚድያ ወይ ኣብ ዩጋንዳ ዓርክኻ ክምርዖ ዝመፅእ ዝሃበካ ጌጋ ስእሊ ወይ ኣብ ፌስቡክ ዝረኣኻያ ሓንቲ ጓል መሓዛኻ ካናዳ ምስ ከደት ኣብ ጥቓ ማኪና ፀግዕ፣ ባይ ዘ ወይ 90% ሰብ ጥቓ ማኪና ፀጊዖም ዝስእሉ ማኪና ናቶም ኣይኮነን፣ ናይ ሰባት ማኪና ፀጊዖም እዮም ዝስእሉ። ኦኬ፣ ስለዚ don't get wrong። ብኡ ሙድ ኮንካስ መፂኻ ኣብዚ ምስ መፃኻሲ ኦኬ ካናዳ ከምዚያ ስለዚ ከምዚ ክገብር ኣለኒ ኢልካ ናትካ ዲሲዥን ናትካ ውሳነ ክትወስን ወይ ድማ ናትካ ፀብፃብ ክትገብር ክትክእል ኣለካ ማለት እዩ። ኦኬ፣ ናምበር 2 እንታይ፣ ናምበር 3 እንታይ ኢና ርኢና? ኣተሓሳስባ ወይ ድማ ኣወንታዊ ኣተሓሳስባ ተምፅኦም ዘለካ። ራብዓይቲ ኣዝያ ኣዝያ ኣገዳሲት language and communication፣ ቋንቋን ናይ ምዝራብ ክእለትካ ንምምዕባይ። ዝበዝሕ ሰብ I think ቀደም ደሓን ነይሩ ሓቂ ሓሽ፣ ሕጂ ብፍላይ ኣብዚ ግዜ እዚ ዳርጋ ዝመሃር ሰብ የለን። ብፍላይ ኣብ ኣፍሪቃ እንድሕር ኣለኹም ግን ሓንቲ ነገር ጥራሕ ክመኽረኩም ዝኽእል፣ ብዝተኻእለኩም ኢንግሊሽኩም ናብ ሃየስት ጌርኩም ምፁ። ብዝተኻእለኩም ኢንግሊሽ ናብቲ ዝበለፀ ነገር ጌርኩም ኣምፁ። I know ምናልባት ወዲ 40 ዓመት፣ ወዲ 50 ዓመት፣ ወዲ 60 ዓመት ክትኸውን ትኽእል ኢኻ። It doesn't really matter. It doesn't really matter. ብሓቂ ዝብለኩም ኣለኹ፣ ኣነ መጀመርታ ምፃና ክንመሃር ከለና ሲ ደቂ 65 ዓመት፣ ደቂ 70 ዓመት ሶርያውያን፣ ጃፓናውያን ገለመለሲ ይመሃሩ ነይሮም ምሳና። ንሕና ከዓ ደቂ 20 ዓመት፣ 23 ዓመት ከለና ክላ ዕድመና ከይዱና ንብል። ካበይ ኣምፂና እዚ ብሮክ ዝኾነ ኣተሓሳስባ? ስደት እኮ በተሓሳስባኻ እምበር ብቦታኻ ጥራይ ኣይኮነን። ኩሉ ሰብ ስደተኛ እዩ። እስኪ ኣየናይ ኣሎ፣ ወዲ ኣየናይ ዜጋ ኣሎ ካብ ዓዱ ዘይወፅእ? ኩሉ ሰብ ይስደድ እዩ ካብ ዓዱ። ኦፍኮርስ ናትና ስደት ብዝተፈለየ ነገራት፣ ካብ ገለ ነገራት ዝተፈለየ ክኸውን ይኽእል እዩ። ነገር ግን ከምዚ ንሕና በይና ውፅዓት ጌርካ እዚ ናይ ቪክቲም ማይንድሰት ግን ክንድርብዮ ክንክእል ኣለና። So ወላ ዓድኻ ትምለስ ተኾይንካ፣ ሕጂ ዝበዝሕ ሰብ ኣላ ፌክ ኣላ ዘረባ ኣላ፣ ዓድና እባ ንምለስ ንኸውን ድሕሪ ዓመት ትብለካ። ወል ፅቡቕ እሞ ዓድኻ ምስ ገንዘብን ምስ ትምህርትን ክትምለስ ዶ ፅቡቕ፣ ዋላ ብጥራይ ገንዘብን ብዘይ ገንዘብን ብዘይ ትምህርትን ክትምለስ? ብርግፅ ብገንዘብን ብትምህርትን ክትምለስ ከለኻ እዩ ዝሓሸ ማለት። ስለዚ ቋንቋ ናይ ዘለናዮ ዓዲ በብንእሽተይ እናገበርና ክንውስኸሉ ክንዘያይዶ ይላበወኩም ወይ ድማ ኣለኩም ማለት እዩ። ዝተኻእለና ነንእሽተይ እንግሊሽ፣ ነንእሽተይ እንግሊሽ። ኢንፋክት ኣብዚ ካናዳ ከለዉ እንድሕር ንእሽተይ እንግሊሽ ሓዊሱ ተዛሪቡ ሓደ ሰብ ታሽም ትገብሮ እዩ ነው ፈይጥኩም ኣለኹም እንታይ ትገብሮ? ከምዚ ድዩ? ኣይኮነን። ኣብ ዓዲ ቋንቋ እንግሊሽ ኢና ዘለና። ብዝተኻእለና ሲ እንታይ ፀገም ኣሎ? ነንእሽተይ እናገበርና ተተማሃርና እንታይ ሓጢኣት ኣለዎ? ወላ ሓንቲ ሓጢኣት የብሉን። ስለዚ በብንእሽተይ እናገበርካ ዓመት ትወስደልካ፣ 2 ዓመት ትወስደልካ፣ 3 ዓመት ትወስደልካ፣ ፓርት ታይም በብ2 ሰዓት ዲኻ በብዝተፈላለየ ነገራት ጌርካ ተብል ትኽእል ማለት እዩ። ኦኬ። So ቋንቋ ኢልና ኣለና። ድሕሪ ቋንቋ ብዙሕ ናይ ሰትልመንት ፍሪ ክላስ ኣሎ። So ብፍላይ ኦሪንቴሽን፣ I remember መጀመርታ፣ I don't know ሕጂ ክሳብ ክንዶ ኣሎ፣ I think ኣሎ፣ ሕጂ እውን ኣሎ። ኦሪንቴሽን ናይ 2 ሰሙን ኦሪንቴሽን ኣላ። ምፅእ ምሰል ካብ ካናዳ፣ ካናዳ እንታይ እያ? ከመይ ድመስል? ሕጊ ከመይ ድመስል? ብምሉኡ ሓደ ብሓደ ብዝርዝር ዝገልፅ ኣሎ። ኦሪንቴሽን ናይ ሊንክ ድዩ፣ ናይ ESL ድዩ፣ ናይ ኮሚኒቲ ፕሮግራም ድዩ፣ ብዙሕ ኣሎ ኣብ ዓዱ። ኣብ በነናቱ ዞባ ኦሪንቴሽን ኣብ YMCA ዲኻ ኦሪንቴሽን ምውሳድ ኣገዳሲ እዩ። ብዛዕባ እቲ ፍሪ ክላሳት ዘሎ ናይ ተዓብያ ቆልዑ ድዩ፣ ናይ ገለ ድዩ፣ ናይ ቫክሲን ድዩ፣ ናይ ገለ ድዩ፣ ፍልጠት ሲ ኣይሃስየካን እዩ። በቃ ፍልጠት ሲ ኩሉ ኣብ ርእስኻ ዝጸንሕ ነገር እዩ። ወላ ሓንቲ ነገር ሲ ዝተርፈካ ነገር የብልካን። ንስኻ ብምፍላጥካ ሲ ትኸስሮ ነገር የለን፣ እንትርፎ ትረብሖ እንተዘይኮይኑ። ምክንያቱ መወዳእታ ፈሊጥካ ማለት ኣተግቢርካዮ ማለት ኣይኮነን። ዋላ ይሕመቕ ዋላ ይጸብቕ፣ ነቲ ዝፈለጥካዮ እንተደሊኻ ተተግብሮ፣ እንተዘይደሊኻ ከዓ ትገድፎ ማለት እዩ። ስለዚ ፍልጠት ኣገዳሲ፣ ኣገዳሲ፣ ኣገዳሲ እዩ። ስለዚ ኩሉ ናጻ ክላሳት ዘሎ ኣብ ዓዓዱ ክትወስዱ የብለኩም ማለት እዩ። ካልኣይ፣ መዓልታዊ ልምምድ ናይ ቋንቋ ምግባር። ምክንያቱ ርእሰ ተኣማንነት መቸም ትም ኢሉ ሃንደበት ዝመጽእ ነገር ኣይኮነን። ርእሰ ተኣማንነት ብምሒር ምድግጋም ነገራት፣ ብፍልጠት ምኽዕባት፣ ፍልጠት ብምኽዕባት፣ ኣተሓሳስባኻ ብምልዋጥ፣ ኣከዳድናኻ፣ ኣነባብራኻ፣ ኩሉ ነገራት ብምጽባቕ እዩ ዝመጽእ እምበር፣ ትም ኢሉ ሃንደበት ዝፍጠር ነገር ኣይኮነን። ስለዚ ብዝተኻእለካ እቲ practice speaking daily። ብዛዕባ ቋንቋ እንድሕር ኮይኑ፣ ክንዲ ምስ ሓበሻ ወይ ድማ ምስ ትግርኛ ዝዛረብ ጥራይ ተሽሙ ትገብር፣ ብዝተኻእለካ ምስ ካልኦት ደቂ ዜጋ እውን እንድሕር ኮሚኒኬሽን ክትገብር ክኢልካ ዝሓሸ ማለት እዩ። ኢንተግሬት ክትገብር ክትክእል ኣለካ ካብቲ ዘለካ ከባቢ ማለት እዩ። And then፣ ምክንያቱ ብኡ መዳይ ሽዑ ርእሰ ተኣማንነት ዝሓሸ ዝዓበየ ክኸውን ይኽእል ማለት እዩ። And then ብዓብዩ ከዓ ክሊር ኮሚኒኬሽን፣ ኩሉ ግዜ ንጹር ናይ ምዝራብ ክእለት እንድሕር ኣጥሪኻ፣ ሓደ ካብቲ the highest ገንዘብ ክትክፈለሉ ትኽእል መገዲ እንታይ እዩ? ጉድ ኮሚኒኬሽን ክህልወካ ክኽእል ኣለዎ። ንፉዕ ተዛራቢ፣ ንፉዕ ናይ ምዝራብ ክእለትካ፣ ናይ ኮሚኒኬሽን፣ ናይ ዲፕሎማሲ ንፉዕ እንድሕር ኮንካ፣ እመኑኒ፣ ካብ ረዚመኻ ንላዕሊ ንሱ ይሓይሽ ማለት እዩ። ካብ ጽቡቕ ረዚመ ናይ ዲግሪ ወይ ዲግሪ ክህልወካ፣ ንፉዕ ተምሃራይ፣ ንፉዕ ናይ ቋንቋ ናይ ምዝራብን ናይ ኮሚኒኬሽን በሊሕ ሰብ ንክትከውን ይሕግዘካ እዩ ማለት። ስለዚ ክሊር ኮሚኒኬሽን ወይ ድማ ንጹር ናይ ምዝራብ ክእለትን ጽቡቕ ስራሕ ክትረኽበሉ ይሕግዘካ እዩ ማለት እዩ። ኣለና ዶ ብሓንሳብ? ኦኬ። ሶ እዚአን እተን ገለ ኣገደስቲ ዝበልኮነን፣ እዚ ኣብቲ መነባብሮ ናይ ህይወትና ክሕግዘና ዝኽእል ወይ ድማ ክሕግዘኩም ዝኽእል ኣብ ካናዳ እዩ ማለት እዩ። What about ካብኡ ወፃኢ ከ? ካብኡ ወፃኢ ከ ንኣብነት ኣብ ናይ employment and career growth፣ ኣብ ናይ ኤምፕሎይመንት፣ ኣብ ናይ ስራሕ ዓለም ከ ከመይ ክንገብር ንኽእል? ወል፣ ኣብ ናይ ስራሕ ዓለም፣ የስ፣ ብርግጽ ሓድሽ እንድሕር መጺኻ ብቐጥታ ንስራሕ ክትኣቱ ኢኻ ትደሊ። ነገር ግን ጀምር፣ ጸገም ዝበሃል የብሉን። ዋላ በቲ ዝተሓተ ጽሬት ድዩ፣ ብማክዶናልድ ድዩ፣ ያ ብዝረኸብካዮ ጀምር። ብዝረኸብካዮ ጀምር። I know ኣብ ከምኡ መጺኻ ኣብ ስራሕ ሕቡን እዩ ሓቂ ሓሽ። ብናትና ማሕበረሰብ ኣዝዩ ኣዝዩ ንፉዕ ሕብረተሰብ እዩ ዘለና። የስ፣ ምናልባት ኣብቲ ናይ ስራሕ ቴክኒክ፣ ዲስፕሊን፣ ገለመለ ገለገለ የለን፣ ፎር ሹር እዚ ሓቂ እዩ። ንስራሕ ንክሰርሕ ግን ህርኩት እዩ። እቲ ድፍእ ኢሉ ንክሰርሕ ህርኩት እዩ ማሕበረሰብ እዩ ዘለና። ነገር ግን ቴክኒካል የብልናን። ከመይ ጌርና ኣብቲ ዘለናዮ ስራሕ ፕሮሞሽን ንረክብ፣ ከመይ ጌርና ናብ ሱፐርቫይዘር ንኸይድ፣ ከመይ ጌርና ናብ ማናጀር ንኸይድ ዝብል ኣተሓሳስባ ግን የለን። በቃ ኣብቲኣ ዌርሃውስ ንሕና ኣብኣ ምንባር ኢና ንደሊ ማለት። እዚ ከዓ ጌጋ እዩ። ኣብ ካናዳ ኣይዋፃካን እዩ። So you start somewhere። ካብ ዝኾነ ጀምርና። ጀሚርካ ከመይ ገይረ ኣብኣ ሱፐርቫይዘር ይኸውን፣ ከመይ ገይረ፣ ብዘየገድስ፣ it's very simple። ሱፐርቫይዘር ትኸውን ደሊኻ፣ ልዕሊ ዓቕምኻ፣ ልዕሊ ሰብካ ስራሕ፣ ልዕሊ እቲኦም ሰዓት 7 እንድሕር ዝመፁ ኮይኖም 6ን 4ን 5ን ኣብኣ ተረከብ፣ ነቲ ኣስራሒኻ ሲ ወይ ድማ ነቲ ዋና ነቲ ገዛ ሲ ኣሐጉሶ። በቃ ሲምፕል እኮ እያ። እንድሕር ዘሞር ዘሐጉስካዮ፣ ብርግፅ እንድሕር ናይ ምዝራብ ክእለትካ፣ እንድሕር ምስ ኩሎም እቶም ኣብኡ ዘለዉ ሰራሕተኛታት እንድሕር ፅቡቕ ርክብ ኣለካ ኮይኑ፣ እንድሕር ዘይትሓፍር ኮንካ፣ መብዛሕትኡ ሰብ ሕጂ ሓፋር እዩ። ኣብ ስራሕ ከይዱ በይኑ ፀጊዑ በታ ሓንቲ ኮፍ ዝብል፣ እንታይ ገዲሽካ ትፀፍዕ? ኮሚኒኬሽን ግበር፣ ምርድዳእ ምስ ኩሎም እንድሕር ጌርካ፣ ብርግፅ ዝሓሸ ነገር ክህልወካ ክኸውን ይኽእል ማለት እዩ። ስለዚ start somewhere but don't stop there። ኣብ ሓደ ጀምር። ሕጂ ዝበዝሐ እቲኣ ዝሪኣ ኣብዚ ዓዲ እውን ፀጊሙ ዘሎ እውን ስራሕ ተሳኢኑ ዘሎ እንታይ እዩ? ሓደ ሰብ ኣብ 5 ዓመት ኣብ ሓንቲ ገዛ ይሰርሕ፣ ኣብ ሓንቲ ለቨል ይሰርሕ። ሕጂ እዚኣ ሓደገኛ እያ። እንድሕር ዓወት ኣብ ሓንቲ ስራሕ ጀሚሩ ኣሎ ኮይኑ፣ ድሕሪ 5 ዓመት I expect him ሱፐርቫይዘር ክኸውን፣ ኣታዊን ኣውፃኢ ናይታ ገዛ ክኸውን። ነቲ 5 ዓመት ሙሉእ እንድሕር ኣብኣ ገይሩ ሲ፣ ኣትሊስት ብልጫታት ኣለዎ። ናይቲ ገዛ ሲ ዝሓሸ ነገር ክህልዎ ይኽእል እዩ። ስለዚ እዚኣ ቬሪ ኢምፖርታንት ማለት እዩ። ኦኬ፣ start somewhere but don't stop there። ኣብኡ ደው ኣይትበል። ኣብ ካናዳ ሓደ ካብቲ ዝበለፀ ዝፍለጥሉ ካልቸር ናይ ካናዳ እንታይ እንተልኩምኒ፣ ኣወንታዊ ስራሕ እዩ። ቮሎንታሪሊ ምግባር፣ ቮሎንታሪ ምግባር ኣብ ካናዳ it's very famous እዩ። So ኣባና ወዲ መን ኮይነ ብናፃ ሰርሓሉ ገለ ኢና ንብል። ነሰብ ከድካ ሲ ወይ ኣብ ገለ ከድካ ምግልጋል it's ቁሩብ ሼምፉል እዩ ቁሩብ። ኣብ ካናዳ ግን ሓደ ካብቲ ኣገዳሲ እዩ። So ቮሎንታሪ ክንገብር ክንክእል ኣለና። ኣብ ናይ ቋንቋ እንግሊሽ ድዩ፣ ኣብ ናይ ሰትልመንትታት ድዩ፣ ኣብ ናይ ቸርችታት ድዩ፣ ኣብ ኩሉ ኮታ ቮሎንታሪ ምግባር ኣዝዩ ኣዝዩ እንታይ እዩ፣ ሓጋዚ እዩ ማለት እዩ። ቮሎንታሪ እንድሕር ዘይገይርና ኸ ወላ ሓንቲ ፀገም የብሉን እኮ፣ እቲ ናትና ኔትወርክ ግን ኣይዓብን እዩ። ስለዚ ብዝተኻእለና ኣብ ዘዘለናዮ ቮሎንታሪ ክንገብር የተባብዓኩም ማለት ፅቡቕ እዩ። ካብኡ ከዓ ናብኡ ከዓ እንታይ ክንገብር ኢና? ቮሎንታሪ ወይ ድማ ኣወንታዊ ስራሕ ኣብ ንሰርሓሉ ግዜ ተመክሮ ናይ ካናዳ ከነጥሪ ኢና። ኣለና ዶ? ኣለና ዶ? ኦኬ፣ ሶ ስለዚ እዚአን ገለ ካብተን ኣገደሲ ዝኾና ናይ ስራሕን ብዓብዩ ከዓ network with other professional። ኔትወርክ እንድሕር ኣለካ ኮይኑ፣ መጀመርታ ድመፃእኩሉ ብዛ ዓዲ ሲ ዲና ትበሃል ፍሬንች መምህር ነይራትኒ። በቃ ዝፈትዋ መምህር ናይ ፍሬንች፣ ጓል ፍሬንች እንድያ፣ ግን ናይ ካሪየር ገለ መለ ትምህርኒ ዝነበረት መምህር ነይራ። እንታይ ትብለኒ ነይራ? ማእከለ ትብለኒ፣ ኣቤት ትብላ። ኣብ ካናዳ it's not what you know, it's who you know ትብለኒ ነይራ ማለት እዩ። ኣብ ካናዳ ሲ እንታይ ትፈልጥ ኣይኮነትን፣ ንመን ትፈልጥ እዩ ኣገዳሲ ትብለኒ ነይራ። ሕጂ ንመን ትፈልጥ is very ኣገዳሲ ኣብ ካናዳ። እንታይ ትፈልጥ ጽቡቕ እንድዩ፣ ግን ንመን ትፈልጥ ከዓ ብጣዕሚ ብጣዕሚ ኣገዳሲ እዩ። ስለምንታይ እንተልኩምኒ፣ ምክንያቱ ሰባት እዮም ኣብዚ ዓዲ። ኦኬ፣ ክንደይ ሰባት ኣለኹም ረዚመ ሰዲድካስ ናብ ስራሕ፣ ስራሕ ዝምቕባል ዝኣበየኩም? ብሰበሰብ ትብልኩም ትኣምኑ ኣብዚ ዓዲ? ኣብ ካናዳ ሲ ስራሕ ብሰበሰብ ኢልኩም ዶ ትኣምኑስ ወይስ ብወረቐት? ብሰበሰብ ኢልኩም ትኣምኑስ ዋላ ብወረቐት? ክፀሓፉለይ፣ ብምንታይ ኢልኩም ትኣምኑ? ኣብ ካናዳ ሲ ዝበዝሕ ስራሕ ዝርከብ ሲ ብሰበሰብ ድዩ ዝርከብ ሲ ወይሲ ብወረቐትካ፣ ብትናትካ? ብሰበሰብ። የስ። ሶ ስለዚ ብሰበሰብ እንድሕር ኮይኑ ብዝተኻእለካ ሰብ ክትፈልጥ ክትክእል ኣለካ ማለት እዩ። Very simple። ኣብ ሓደ ዝሰርሕ ድዩ፣ ኣብ ሓደ ዝሰርሕ ድዩ፣ ኤርትራዊ ድዩ፣ ጻዕዳ ይኹን ብዘየገድስ ኮሚኒኬሽን ክህልወካ ክኽእል ኣለዎ። ንረብሓኻ ጥራይ ዘይኮነስ ንረብሓኻ ንረብሖኦምን ማለት እዩ። ኦኬ፣ ስለዚ ኤልዌይስ ፕሮፌሽናላት ሰባት ምፍላጥ፣ ኣብ ከባቢኻ ዘለዉ ምርኻብን ብዙሓት ሰባት ምልላይን ሓደ ካብቲ ዝበለጸ እንታይ እዩ? ዝበለጸ ንስራሕ ንክትረክብ ክሕግዘካ ይኽእል ማለት እዩ። ካልእ ኣፕግሬድ ስኪልስ ምግባር፣ ን8 ወርሒ ድዩ፣ ንዓመት ድዩ፣ ን2 ዓመት ድዩ፣ ዘለካ ነገራት እንታይ ምግባር እዩ? እንታይ ምግባር እዩ? ኮርስ ምውሳድ እዩ። ኮሌጅ ክትከይድ እንድሕር ኣለካ ኮሌጅ ከይድ። ኣብዚ ዓዲ ናጻ እዩ። እቲ ዕዳ ናይ መንግስቲ፣ እቲ መንግስቲ ሎን ጸገም ዝበሃል የብሉን። ቀስ ኢልካ ትኸፍሎ ትኽእል ኢኻ። ድሕሪ ርእስኻ በቲ ትምህርቲ ወይ በቲ ዝደለኻዮ ሞያ እንድሕር ክትዕወት ደሊኻ ማለት እዩ። ኣውቶሞቲቭ ንኣብነት መካኒክ ክትከውን እንድሕር ደሊኻ ናይ 1 ዓመት ስራሕ፣ ናይ 1 ዓመት ሞያ ተድልየካ፣ ናይ 1 ዓመት ኣፕረንቲስ ክትኣቱ ትኽእል ኢኻ። ካርፔንተር እንድሕር ክትከውን ደሊኻ፣ እንድሕር ለሓሚ ክትከውን እንተደሊኻ፣ እንድሕር ናይ ዓበይቲ ድዩ ወይ ካልእ ነገራት ናይ ጥዕና እኮ ብዙሕ ይርዳእኒ፣ ግን ናይ ጥዕና ከማልያ ዘይብሉ ነገራት ኣሎ። ስለዚ ብዙሕ ነገራት እዩ ዘሎ። ናይ 1 ዓመት፣ ናይ 2 ዓመት ኮርስ ወሲድካ እንታይ ምግባር እዩ? ነብስኻ ምዕባይ። I remember ኣብዚ ዘላ ሳክሰስፉል ዝኾነ ሰብ ዝፈልጣ ማለት እዩ፣ ብቐረባ ማለት እዩ። So ምጽእ ኢላ፣ I think፣ ናይ ምንታይ፣ ናይ ሜዲካል፣ ናይ፣ ኖ፣ ኖ፣ ቻይልድ፣ ናይ ቆልዑት፣ ናይ ቻይልድ፣ ናይ እንታይ ዝበሃል? ኤርሊ ቻይልድሁድ ገለ መለ፣ ናይ ቆልዑት ብሓጺሩ፣ ናይ ህጻናት፣ ናይ ዝዓቢ። ምጽእ ኢላ ትሰርሕ ነይራ ፓርት ታይም፣ ፓርት ታይም እናሰራት፣ እናሰራት፣ 9 ወርሒ፣ 10 ወርሒ ሙሉእ፣ ወይ 1 ዓመት ገለ ጉድል ተማሂራ ማለት እዩ። And then ተማሂራ ወዲኣ፣ መንግስቲ ለቂሕዋ፣ ኣብ ዓመታ ወዲኣ፣ and then now she's working፣ ትሰርሕ ኣላ። She's making good money። ገና ክትዕብያ እያ። እንዳ ዓበየት ክትከድ ከላ ኢንካማ እውን ብኡ መሰረት እውን እንዳበዝሐ ክኸይድ ማለት እዩ። ስለዚ ንእሽተይ ሞያ ምውሳድ፣ ንእሽተይ ናይ 6 ወርሒ ድዩ፣ ናይ ዓመት ድዩ፣ ናይ 2 ዓመት ድዩ ምውሳድ ጽቡቕ እዩ። እንድሕር ዕድመና ከይዱ እዩ፣ ከምዚ ዶ፣ ከምዚ ዶ፣ ከምዚ ዶ እንድሕር ኢልካ ዋላ ሓንቲ ትርጉም የብሉን። ስለዚ ብዝተኻእለካ፣ I know ይርድኣኒ፣ ዓቢ ክትከውን ትኽእል ኢኻ፣ ግን ብዝተኻእለካ ህይወት እንታይ ዝበሃል ዘረባ ኣሎ፣ ዝኸድካ እንተተጓዓዝካ፣ እንተተጓዓዝካስ ሓደ ኢልካ ምጅማር ኣይተርፍን እዩ። ኦኬ፣ ስለዚ ዝተጓዓዝና እንተተጓዓዝና ሓደ ኢልና ምጅማርና ስለ ዘይተርፈና፣ ኣብ ካናዳ ከዓ እቲ ህይወት ከዓ ቀጻሊ ከዓ ስለ ዝኾነ ካብዚ መቸም ናበይ ኢኻ ክትከይድ ትኽእል? ካብ ካናዳስ ናበይ ክትከይድ ትኽእል? ስፖንሰር ናበይ ክትገብር ትኽእል? ካብ ካናዳ ስፖንሰር ናበይ ትገብር ጋይስ? ናብ ዝኾነ ተውፅኦ ነገር የለን። ስለዚ ካብ ካናዳ፣ ኣብ ካናዳ ጥራይ ኢኻ መወዳእታ እያ። ኣብዚኣ ንዓድና ኢና ክንከይድ፣ ዋላ ሓንቲ ነገር የለን። ኦኬ? የስ፣ so ስለዚ ኮሌጅ ድዩ፣ ሰርቲፊኬት ድዩ፣ ኦንላይን ኮርስ ድዩ ዘድልየና ነገራት ምውሳድ እዩ። ኦኬ? ካልእ ብዓብዩ ኸዓ ዝዓበየ understand Canadian workplace culture። እዚ ናይ ካናዳ ኣተሓሳስባ ምስራሕ፣ ንኣብነት ኣብ ኢንተርቪው ከመይ ጌርካ ትኸይድ፣ ኦኬ? ሰዓት ምኽባር ሓደ ካብቲ ናትና ጸገም፣ ዝዓበየ ጸገምና ሰዓት ኣይነኽብርን ኢና። ቲም ኦሪየንትድ ምዃን፣ ምስቶም መሳርሕትኻ ዘለዉ ጽቡቕ ርክብ ምህላው፣ ብሓጺሩ እቲ ባህሪ ናይ ስራሕ ናይ ካናዳ ከመይ ዝመስል፣ ፐንክቹዋል ሓደ ካብቲ ቀንዲ ቀንዲ ዘገድስዎ እዩ። ረዚመ ክትጽሕፍ ከለኻ፣ ባይ ዘ ወይ ትማሊ ነዕልል ነርና ምስ ሓንቲ መሓዛይ፣ እንታይ ንብል ነርና? ረዚመ ነዕልል ነርና። ረዚመ፣ ዝበዝሕ ሰብ ረዚመ ይጽሕፍ እዩ፣ ግን ሓንቲ ዓይነት ረዚመ ኣይኮነትን ትጽሕፍ ዘለካ። ንኣብነት ካሸር ክትከውን ደሊኻ ኣለኻ፣ ኣብ ሬስቶራንት ዌይተር ክትሰርሕ ደሊኻ ኣለኻ፣ ኣብ ዌርሃውስ ክትሰርሕ ደሊኻ ኣለኻ፣ ኣብ፣ let's say፣ ኣብ ባንክ ክትሰርሕ ደሊኻ ኣለኻ፣ let's say፣ ኣብ ካልእ ክትሰርሕ ደሊኻ፣ ኣርባዕተ ቦታ። ኣርባዕቲኡ ሓንቲ ረዚመ ኣይኮንካን ትሰድድ። ንኣብነት ናብ ናይ ካሸር እንድሕር ክትሰድድ ደሊኻ፣ ኩሉ እቲ ትፅሕፎ ኣብቲ ረዚመ ናትካ ቅድሚ ሕጂ ኣብ ኢትዮጵያ ከለካ ድዩ፣ ኣብ ካምፓላ ከለካ ድዩ፣ ኣብ ሱዳን ከለካ ድዩ፣ ኣብ ኤርትራ ከለካ ድዩ፣ ንካሽር ዝምልከት ዝሰራሕካዮ ወይ ድማ ኣብ ካሽር ዝምልከት ዝሰራሕካዮ ኢካ ትገብሮ ዘለካ። ኩሉ ዝተመሳሰለ ማለት እዩ። ሕጂ ኣብኣ እንድሕር ጌርካ እዚኣ ናይ ካሽር ኣፕላይ ክትገብር ከለካ ኣፕላይ ትገብረላ እያ። And then second እንድሕር ናብ ሬስቶራንት ትገብር ዘለካ ኣብ ቅድሚ ሕጂ ኣብ ባር ድዩ፣ ኣብ ና ሬስቶራንት ድዩ፣ ኣብ ካሊእ ቦታ ድዩ ዝሰራሕካዮ ቦታ እንታይ ትገብር፣ ንዕኡ ኩሉ ተቐምጦ ማለት እዩ። እንተዘይኮይኑ ግን ሓንቲ ረዚመ ናብ ኩሉ እንድሕር ትሰዳ ኮይንካ ኣይትሰልጠካን እያ። ኣትሊስት ኣርባዕተ ሓሙሽተ ዓይነት ረዚመ ክህልወካ ኣለዎ። እቲ ሓንቲ ናብ ካሽር እንድሕር ኮይና፣ እቲ ሓንቲ ናብ ወርሃውስ፣ እቲ ሓንቲ ናብቲ በብዓይነተን ማለት እዩ። ሓንቲ ዓይነት ኣይኮንኩን ዝብል ዘለኹ፣ ኣርባዕተ ዓይነት ረዚመ። ንኣብነት ኣነ እንድሕር ኣብ ካሽር ክሰርሕ ከለኹ፣ ኣብ ኢትዮጵያ ከለኹ ኣብ ከምዚ ከምዚ ድኳን ሰርሕ ነይረ፣ ከም ሰርሕ ነይረ፣ ከም ሰርሕ ነይረ፣ ምስ ካስተመር ዘለኒ ርክባት ወይ ምስ ሰባት ዘለኒ ርክባት፣ ናይ ኩፓ ምቑፃር፣ ናይ ገንዘብ ምሓዝ፣ ገለመለ ንፉዕ፣ ገለመለ ገለ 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 ኢልካ፣ እቲ ሞረንቲ ኣብ ሰዓተይ ዝርከብ ገለ ኢልካ ትፅሕፍ ማለት እዩ። እንድሕር ናይ ሬስቶራንት ደሊኻ እዚኣ ኣይትሰርሕን እያ። ናይ ሬስቶራንት ኢልካ ስልካ ኣይትሰርሕን እያ እዚኣ። ምክንያቱ እዚኣ ፎካስ ናታ ናብ ምንታይ እዩ ወይ ድማ ኣተኩሮኣ ናበይ ከይደ ዘለ፣ ናብ ካሽር እዩ ማለት እዩ። So ናብ ሬስቶራንት ትሰርሕ እንድሕር ደሊኻ፣ ዌተር ኮይንካ ትሰርሕ እንድሕር ደሊኻ፣ ኣብ ኤርትራ ከለኹ ናይ እንዳ ሓወቦይ ሬስቶራንት ዌተር ኮይነ ሰርሕ ነይረ፣ ከምዚ ገብር ነይረ፣ ንብረት የብል ነይረ፣ መኣግቢ የቐርብ ነይረ፣ ከምዚ ገብር ነይረ፣ ከምዚ ገብር ነይረ፣ ከምዚ ገብር ነይረ፣ ኣብ ሰዓት ይርከብ ነይረ፣ I was dressing good ገለ መለ ኢልካ እንታይ ክትገብር ትኽእል ኢኻ? ኩሉ ነገር ክትገብር ትኽእል ኢኻ። ኦኬ፣ ሶ ስለዚ ረዚመ ክትፅሕፍ ከለካ ኣርባዕተ ሓሙሽተ ዓይነት ረዚመ ክትፅሕፍ ክንክእል ኣለና። እንድሕር ሓንቲ ዓይነት ረዚመ፣ ረዚመ ገይረ እሞ ደይቅበሉኻ? ኖ፣ ኖ፣ ኣይኮነን። ሶ መጀመርታ ረዚመ ትገብር፣ ድሕሪ ሰሙን ዲኻ ድሕሪ 24 ሰዓት ፎሎው ኣፕ ትገብር። ድሕሪ ኢንተርቪው ጌርካ ብፍላይ ፎሎው ኣፕ ትገብር። ኦኬ፣ ሶ ብከምኡ መዳይ ክትሕገዙ ወይ ክሕግዘኩም ይኽእል እዩ ማለት እዩ። እሺ ዶ? ኣለና ዶ ብሓንሳብ? So ስለዚ እቲ ወርክ ፕሌስ ወይ ድማ ናይ ስራሕ ቦታ ብዛዕባ ካናዳ ርዱእ ነገር ክህልወና ክእል ኣለዎ። ቁፅሪ 6 ፋይናንሻል ሳክሰስ። ኣብ ካናዳ ፋይናንሻል ሳክሰስ ክህልወና እንድሕር ኮይንና ወይ ድማ ብፋይናንስ ክንርዳእ እንድሕር ኮይንና ኣትሊስት ካናድያን ባንክ ከመይ ይሰርሕ ክንርዳእ ክንክእል ኣለና። ክሬዲት ካርድ ከመይ ይሰርሕ፣ ላይን ኦፍ ክሬዲት ከመይ ይሰርሕ። ኣብዚ ዓዲ ዘዝመፀኻ ሓድሽ እንድሕር ኮይንካ ስክሩ ክትከውን ቀሊል እዩ። ምክንያቱ ኩሎም ክሬዲት ካርድ ዝህቡኻ ኣብ ሾፐር ድራግ ማርት፣ ኣብ ዋልማርት፣ ኣብ ሱፐር ስቶር ኣብ ዝኸድኩሞ ካርድ ሓትኹም ዶ? ብፍላይ ጋሻ እንድሕር ኮይንካ እንድሕር ሪኦምኻ ቀዲሞም ዝሓቱኻ ካርድ ክንበካ እዮም ዝብሉኻ። ሪዋርድ ኣለካ ከምዚ ኣብ ዋልማርት ሓቱኻ፣ ኣብ ሱፐር ስቶር ሓቱኻ። ካስኮ ኦኬ፣ ካስኮ ግዴታ እዩ፣ ዋላ ሓንቲ ሽሙ የለን። ኩማ ሓትኹም ዶ ካርድ ዝሓትኹም ሰባት ኣለዉ ዶ? ኣብ ሱፐር ስቶር ከድኩም፣ ኣብ ሮጀርስ እንድሕር ከድኩም፣ ሮጀርስ ሞባይል ከተምፅኡ እንድሕር ከድኩም ካርድ ህቡኹም ዶ? ክሬዲት ካርድ ህቡኻ። ስለዚ it's very very important ቤዚክ ዝኸነ ብዛዕባ ባንኪን ናይ ካናዳ ክንርዳእ። ቤዚክ ዝኸነ በቃ መሰረታዊ ዝኾነ እንታይ RRSP፣ እንታይ TFSA፣ እንታይ RESP ናይ ቆልዑት፣ እንታይ TFHSA፣ እንታይ እዩ ቸኪን ኣካውንት፣ ሴቪንግ ኣካውንት እንታይ እዩ፣ GIC እንታይ እዩ። እወ ዓፅየ ኣለኹ ባንኪ ገንዘበ ይብለካ ሓደ። እንታይ ክትገብር ትዓፅዎ? እንታይ ምዕፃው ከ? ብዛዕባ እቲ ምዕፃው ከ ካብኡ ዝወፅእ ዝሓልፍ ነገር የለን ድዩ? ካልእ ክትገብሮ ነገር ኣይትኽእለ ነገር የለን ድዩ? 50፣ 100፣ 200 ሽሕ ዶላር ዋላ ሒዙ መፅእ ዓፅየ ኣለኹ ባንክ ይብለካ። Why don't you take course? ሓደ ኣድቫይዘር ኮፍ ኢልካ እስከ ዘራርበኒ ዘይትብሎ እንታይ ፀገም ኣለዎ? ስለዚ have to take action። ገንዘብካ ሲ ክዓቢ እንድሕር ክንልወጥ እንከንካ ማለት እዩ። So ነዚ ብፍላይ ኣብ ካናዳ ዘለኹም እንድሕር ኣለኹም ኮንኩም ኣብ ፌስቡክ እንድሕር ኣለኹም ትርእዩኒ ወይ ኣብ ቲክቶክ ወይ ኣብ ዝኾነ ቦታ ኢንቦክስ ግበሩለይ። ክመሃር ይደልየ ንፋይናንስ በልና። ነዚኣ ሓንቲ ፓርት ክሕግዘኩም ክእል እየ። እዚኣ I can help you፣ ፀገም ዝበሃል የለን። ቤዚክ ዝኾነ ፋይናንስ ን6 ሰሙን ዝኸይድ ክላስ ኣሎ፣ ፍሪ፣ ብናፃ ኢኻ፣ ትኸፍልሉ ነገር ከኣ የለን ማለት እዩ። ኣቲኹም ክትመሃሩ ትኽእሉ ኢኹም ማለት እዩ። ኦኬ፣ ስለዚ ንሳ ክሰዱለይ ትኽእሉ ኢኹም። እንድሕር ብዛዕባ ፋይናንስ ክትመሃሩ ደሊኹም ቴክስት ግበሩለይ። ቀዳመይቲ ሰሙን ብዛዕባ ባንኪን፣ ካልኣይቲ ሰሙን ብዛዕባ ባጀቲን፣ ሳልሰይቲ ሰሙን ብዛዕባ ሴቪንግ፣ ክሬዲት ካርድ፣ ላይን ኦፍ ክሬዲት፣ ብዛዕባ ክሬዲት ስኮር ብምሉእ፣ ብዛዕባ RRSP፣ TFSA፣ ብዛዕባ ኩሉ ክነብል ንኽእል ኢና ማለት እዩ። የስ፣ ኢንቦክስ ግበሩለይ ክትመሃሩ ትደልዩ። ኦኬ፣ so ካሊእ ስታርት ባጀቲን፣ ኦኬ፣ እዚ ኦልሬዲ ገሊፀ ፀኒሐ። ቢልድ ኣን ኢመርጀንሲ ፋንድ፣ እዚ ኩሉ ደሓን ንባንኪ ዝምልከት ስሙያ ስለ ዝኾነ ፀገም ዝበሃል የብሉን። ኤኒቲንግ ንባንኪ ዝምልከት፣ ንገንዘብ ዝምልከት፣ ንክሬዲት ካርድ ዝምልከት፣ ንላይን ኦፍ ክሬዲት ዝምልከት፣ ክሬዲት ስኮር፣ TFSA፣ RRSP፣ FHSA፣ ስቶክ ማርኬት፣ ዋትኤቨር፣ ንገንዘብ ዝምልከት፣ ንፋይናንስ ዝምልከት ኖ ፕሮብለም፣ ክሕግዘኩም ይኽእል እየ። That's my promise to you ማለት እዩ። ኦኬ፣ ናምበር 7 ንኺድ። ናይ ፋይናንስ ብዙሕ ንዛረበላ ኢና። ብዙሕ ግዜ ኣብዚ ቻነል ከምኡ ስለ ንዛረብ ብዙሕ ክንዛረበላ ኢና። ግን it's good foundation ክትተክል ማለት ተዘይከይኑ በቲ ኣብ መጀመርታ ዝገበርካያ ፅቡቅ ድያ ሕማቅ ብኣ ንዘለኣለም ክትቅፅል ኢኻ። እንድሕር ጌጋ ኮይና ንዘለኣለም ጌጋ ኮይና ትቅፅል እያ። Forbidden fruits። Okay, thank you. So thank you so much. Okay, ቁፅሪ 7 network and community። Join cultural association and community groups። ክንደይ ካባና ኣለና ሓዱሽ መፂኻ isolated ትኸውን ኢኻ፣ ፅምዋ ይገብረልካ እዩ፣ ብሕትውና ኣሎ፣ ብዙሕ ነገራት ኣሎ። ስለዚ ካብ ብሕትውና ካብ ፅምዋ ክንድሕር ኮይና ኮሚኒቲ ናትና ክንከይድ ኣለና፣ ኣብ ቸርች ናትና ክንከይድ ኣለና። ዘለዉ ማሕበረሰባት ናይ ፃዓዱ ድዩ ናይ ፀለምቲ ድዩ ኣሎ። ጀስት ጉግል እንድሕር ጌርካ ኣብ ዘለኻ ዓዲ ኩሉ ግዜ ናይ ኮሚኒቲ ኣሎ፣ ናይ ማስተር ማይንድ ግሩባት ኣለዉ፣ ኣብ ላይብረሪ ግሩብ ኣሎ፣ ኣብ ኩሉ ግሩባት ኣሎ። ብዛዕባ ፅቡቅ ነገር ግሩባት ኣሎ። ኣብኡ ከይድካ ምስታፍ ፅቡቅ እዩ። ነብስኻ ምልላይ፣ ምስ ካልኦት ሰባት ትላለ፣ ካልቸር ናቶም ካልቸር ናትካ ተላሊ፣ ብዙሕ ነገራት ማለት እዩ። So ካሊእ connect with mentors ማለት እዩ። Mentors and successful immigrant፣ ኣብዚ ዓዲ ንፉዓት ዝኾኑ ሰባት ዝረኣኻዮም፣ ዕዉታት ዝበልካዮም ሰባት ደውለሎም፣ ርኸቦም። Hey, by the way ሻሂ ክስተየካ ደልየ፣ ኦ ክንዕልል ደልየ። ለስነገና ወርታ ክትዕልል፣ እንታይ ክትገብር ትዕልል፣ እንታይ ረብሓ ኣለዎ ምሳኻ ክዕልለካ ሰብ እዚ? ድሕሪ ሓዱሽ ኮንካ ሻሂ ክስተየካ ደልየ፣ ሓደ መዓልቲ ኮፍ ኢልና 15 ደቂቃ ግዜኻ ወይ 10 ደቂቃ ግዜኻ ኢልካ ነቶም ዕዉታት ሰባት ትብሎም ሰባት ምርካብ፣ ረኺብካ ሻሂ ተስትዮም ኮፍ ኢልካ እስከ ተመክሮኻ ኣካፍለኒ፣ what do you think፣ እንታይ ይሓይሽ፣ ከመይ ይሓይሽ ኣብዚ ዓዲ፣ ጽን ኢልካ ክትሰምዕ። ድሕሪ ጋሻ ኮንካ you have to shut your mouth and then listen, right? ትሰምዕ ኣለካ። ምክንያቱ ክትምህሮ ኮንካ ተምፅኦ ዘለኻ፣ ክሰምዖ ኢልካ ተምፅኦ ዘለኻ። ስለዚ ምስማዕ ክትመሃር ክትክእል ኣለካ። ሓቀይ ዶ? ምስማዕ ጽን ኢልካ ምግባር ኣገዳሲ ኣገዳሲ ባእታ ናይ ዓወት እዩ ማለት እዩ። እንድሕር መፂኻ ንስኻ እንድሕር ሓድሽ ከለኻ እንድሕር ንስኻ ሙሉእ መዓልቲ ትዛረብ ውዒልካ እቲ ሰብ ገዲፍካ ከይድ እዩ። So መን እዩ ዝኸስር? ንስኻ ኢኻ። ንዑ ንስኻ ኣብ ክንዲ ካብ ናቱ ተመክሮ ትውስኽ፣ ንስኻ ተዛሪብካ ጥራይ ትውዳእ ኣለኻ። Okay, so okay፣ ቆልዑት፣ እዚኣ ሓንቲ very very important ንደቅና ማለት እዩ። ንደቅና ክልቲኡ ነገር ክንምህሮም ክንክእል ኣለና። ባህሊ ኣብ ካናዳ ፅቡቅ ነገር ባህልኻ ትምህር ናፃ እዩ። ኣብ ተመሳሳሊ ግዜ ከዓ ባህሊ ናይ ካናዳ ክትምህሮም ክንክእል ኣለና። ምክንያቱ ባህሊ ናይ ካናዳ እንድሕር ዘይምሂርናዮም ደቅና ላንጋ ላንጋ ክኾኑ እዮም፣ ላንጋ ላንጋ ክኾኑ እዮም። ስለዚ ባህሊ ናይ ካናዳን ባህልናን ክልቲኡ ከመይ ገይሮም ኣጣሚሮሞ ይኸዱ ክንከይድ ኣለና። ባህሊ ናይ ኤርትራ ጥራይ ክትምህሮም ኣይትኽእልን ኢኻ፣ ምክንያቱ ኤርትራውያን ኣይኮኑን እዚኦም ቆልዑ እዚኦም፣ ኣብ ኤርትራ ኣይኮኑን ዝነብሩ ዘለዉ። ባህሊ ናይ ካናዳ ጥራይ ክትነግሮም ከዓ ኣይትደልን ኢኻ፣ ምክንያቱ ንስኻ ኤርትራዊ ኢኻ፣ ሳምዌር ሓበሻ ኢኻ፣ ወይ ኢትዮጵያዊ ክትኮን ትኽእል፣ ወይ ትግራዋይ ክትኮን ትኽእል፣ ሳምዌር ትግርኛ ዝዛረብ ሰብ ክትኮን ትኽእል። ደቅኻ ትግርኛ ክመሃሩ ክኽእሉ ኣለዎም፣ ከተምህሮም ክትክእል ኣለካ። ትግርኛ ጉሩባት ኮይንካ እንድሕር እሞ ማእከለ ከመይ ገርና፣ listen፣ ሓንቲ ቲፕ ክህበኩም። ኣብቲ ዘለኹም ከባቢ ሓሙሽተ ወይ ሽዱሽተ ሰባት ኩኑ። ሓሙሽተ ሽዱሽተ ቆልዑት እንድሕር ኣለኹም ኮይኑ ሓደ ዝምህር ሰብ ፈትሹ፣ ሃየር ግበርዎ፣ ገንዘብ ወርሓዊ ቁፀርሉ፣ 50 ዶላር ድያ ንሓደ ቆልዓ፣ 100 ዶላር፣ 200 ዶላር ክፈልዎ። Then ደቅኻ ብትግርኛ ብግቡእ ገይሩ ምህረልካ። As simple as that. So ደቅኻ ባህሊ ናይ ካናዳን ባህልኻን ክተብል ኣለካ። እዚ ግን ንስኻ ባህሊ ናይ ካናዳ ዘይተላበስካ ደቅኻ ባህሊ ናይ ካናዳ ክላበሱ ግን ክፅግሞም እዩ። ምክንያቱ ፑሽ ክትገብሮም ኢኻ ወይ ድማ ፀቕጢ ክትገብረሎም ኢኻ። ናይ ትግርኛ ጥራይ ክፈልጡ፣ ናይ ሓበሻ ጥራይ ክበልዑ፣ ናይ ሓበሻ ጥራይ ክሰትዩ፣ like ሽሮ ድዩ፣ I don't know, whatever ምግብና ጥራይ ክበልዑ። ፅቡቕ ኢና እና ቆልዓ ሓንቲ ፀገም የብሉን። ግን ክልቲኡ ክኸውን ኣለዎ። ሓደ በይኑሲ ትርጉም ኣይክህልዎን እዩ። ክትህሰዩ እዮም። ፅባሕ ንግሆ እቶም ቆልዑ ኣብ ዘይተደልየ ነገራት ከይወድቁ ማለት እዩ። So ስለዚ this is ሓደ ካብቲ ዝዓበየ ነገራት ማለት እዩ። ካልቸር ንደቅኻ ምምሃር ኣዝዩ ኣዝዩ ኣገዳሲ እዩ። ክልቲኡ ካልቸር ናይ ኤርትራ ባህልኻ ናይ ሓበሻ ዲኻ whatever፣ and then ኣብ ተመሳሳሊ ግዜ ኸዓ ባህሊ ናይ ካናዳ ኣለና ዶ? Good. So ስለዚ ቆልዑት ምምሃር ኢልና ኣለና፣ connected ምስ mentors ኢልና ኣለና። ከምኡ እውን ብዓብዩ ከዓ give back, give back. Sometimes voluntary ምሃብ ፅቡቕ እዩ። And help others፣ ካልኦት ሰባት ክዕወቱ ድዮም፣ ሓደሽቲ ሰባት ዝመፁ ድዮም፣ ገለ ነገር ኣግበር። ምክንያቱ ካርማ always እንታይ እዩ፣ whatever ዝሃብካ እዩ ዝምለሰካ፣ እንድሕር ሂብካ ይምለሰካ። ሕጂ ሓደ ሓደ ግዜ ሰባት ኦ ማእከል እንታይ ዳ too much information ትህብ ገለ ይብሉኒ። Well, you know what? As soon as information ተሃብኩኹም ብገለ ኢንፎርሜሽን ምልእ ይብል ርእሰይ፣ ኣምላኽ ምልእ የብለለይ። So ስለዚ በረኸት እዩ፣ በረኸት እዩ። ምሃብ ፅቡቕ እዩ። ዘለካ ተመክሮ ንሰባት ምክፋል ፅቡቕ እዩ። ብዛዕባ ዝወደቅክዎ ኣነ ንዓኻ እንድሕር ሂበካሲ ካይወደቅካ ትብል፣ እንድሕር ንፉዕ ኮንካ ትመሃረሉ፣ እንድሕር ዘየገድስካ ትጉሕፎ፣ right? እንድሕር you know what፣ ኣነ ወዲቐ ክመሃር እንተ ኢልካ good luck፣ ፅቡቕ ዕድል ይገብረልካ ማለት እዩ። So ስለዚ ዘለካ ተመክሮ ፍልጠት ከዓ ምሃብ ከዓ ፅቡቕ እዩ። ኣይንኹን ጭብጥ ኣይንኹን፣ ቁሩብ ንሃብ፣ ዝርግሕ ንበል ቁሩብ፣ ሓደ ሓደ ግዜስ ኣገዳሲ እዩ። So ስለዚ እንድሕር ክንህብ ክኢልና ከዓ ፅቡቕ እዩ ማለት እዩ። እቲ ዝዓበየ እቲ ዝቐደመ ዝፀንሐ ሰብ ተመክሮ የካፍለካ። ካብ ተመክሮ ናቱ ጌጋ ናቱ ትምኮር፣ ካብ ፅቡቕ ናቱ ትመሃር። ስለዚ በዚ መገዲ እንታይ ክትኮን ትኽእል ኢኻ? ዝሓሽካ ሰብ ክትኮን ትኽእል ኢኻ ማለት እዩ። Okay? And then your network often matters more than your resume. እዚኣ ሕዝዋ፣ እዚኣ ፕሊዝ ጸሓፍዋ እዚኣ። Your network often matters than your idiot resume. Okay? ረዚሜኻ ናትካ ጽቡቕ እዩ። ረዚሜ ምህላው ኣዝዩ ኣዝዩ ኣገዳሲ፣ ግን your network is matters more than your resume. ካብቲ ጽቡቕ ዝተጻሕፈ ወረቐት ጽቡቕ ኔትወርክ። ንኣብነት ኣብ ሓደ ዌርሃውስ ዝሰርሕ እንድሕር ዓርኪ ኣለኒ ኮይኑ፣ ሄይ ዓርከኒ፣ ስራሕ ብስራሕኩም ክሓትት ደልየ፣ ስራሕ ብሓትተለይ እንድሕር ኢለዮ፣ ኣነ እንድሕር ሓቲተ ሓደ ጽቡቕ ተመክሮ ዘለዎ ኣብ ካናዳ ዋላ እንድሕር ሰዲዱ ንዓይ እዮም ሃየር ዝገብሩ። ምክንያቱ ንምንታይ? ዓርከይ ኣብኡ ስለ ዘሎ ወይ ዝፈልጦ ሰብ ስለ ዘሎ፣ ናቱ ሬኮሜንዴሽን ስለ ዘሎ። ሕጂ እዚኣ ትሪክ ክነግረኩም እየ። ኣንቶ እንታይ ኢልና ነርና? ሰባት ናብ ስራሕ ክእትዉኻ እንድሕር ኮይኖም ክኣምኑኻ ኣለዎም። ኣነ ንኣብነት ድሕር ግርማይ ኣሎ ኣብዚ፣ ግርማይ እንድሕር ኣብ ስርሑ ክእትወኒ ኮይኑ ወይ ናብ ስርሑ፣ ግርማይ ዋላ ሓንቲ ዝኽፈሎ ገንዘብ የለን፣ ራይት? ሕጂ እንድሕር ኣነ ግርማይ ዘየሕብኖ ኮይነሲ፣ ጽባሕ ንግሆ ኣብቲ ስርሑ እንታይ ክኾን እዩ? እታ ዘምጻኻዮ ሰብ ደኣ ከምዚ ገይርኒ እንዲ ክብሎ ይዓሙ ኣስራሒኡ። ከምኡ ክብሎ ስለ ዝኾነ፣ ግርማይ እንታይ ይገብር እዩ? ብዝተኻእሎ ክዛረብ ኣይደልን እዩ። ኦኬ? ሶ ስለዚ ብዝተኻእለና እንታይ ክንገብር ኣለና? ኔትወርክ ናትና፣ ኮኔክሽን ናትና ከነስፍሕ ክንክእል ኣለና። ኦኬ? እዚኣ ክትሕዝዋ ማለት እዩ። ናምበር 7፣ ናምበር 8 ባ፣ ሶሪ፣ ሻምናይቲ እንታይ ኢልና? ፋሚሊ ኤንድ ሶሻል ላይፍ። ኦልሬዲ ናይቶም ቆልዑ ተንኪፍና ጸኒሕና። ደቅና ክልቲኡ ካልቸር ክንምህሮም ከም ዘለና፣ ዩዝ ኮሚኒቲ ሪሶርስ፣ ናይ ስኩል ድዩ፣ ናይ ክሊኒንግ ድዩ፣ ናይ ዋትኤቨር ፕሮግራም፣ ናይ ዩዝ ዘሎ ፕሮግራማት። ንኣብነት ኣብዚ ሓደ ክነግረኩም ኢና። ኣነሲ ኣብዚ ኤርትራን ኮሚኒቲ ኣብ ቫንኩቨር ሲ፣ ኣይ ዋዝ ቸርማን ኮይነሲ ን2 ዓመት ሙሉእ ኣገልጊለ ነይረ። ሶ ኣብዚ ማእለያ ዘይብሉ ፕሮግራማት ኣዳሊና ነርና። ማእለያ ዘይብሉ ናይ መንእሰያት፣ ናይ ቆልዑት፣ ናይ ገለ ኣዳሊና ነርና። You know what? ግን እቲ ህዝቢ ድሉው ኣይኮነን ክመሃር፣ ሬዲ ኣይኮነን ክመሃር። ህዝብና ትብል ንኣፉ ኣለዉ፣ ብዙሓት ኣለዉ ንፉዓት፣ ግን ዝበዝሕ ሰብ ንኣፉ ጥራይ ምንን ዝብል ዘማርር ማለት እዩ። ድሉው ኣይኮነን ክመሃር። ሓቂ ክንዛረብ ኢና ማለት እዩ። ኦኬ? ድሉው ኣይኮነን ክመሃር። ሕጂ ዳትስ ዋይ ካናዳ ደይኮነ ኢዳ ሂባ፣ ንስኻ ኢድካ ሂብካ ወይ ኣነ ኢደ ሂበ ዘለኹ። ሶ ስለዚ ዘሎ ሪሶርሳት ዘሎ ታሽሙ ክንጥቀመሉ ንክእል ኣለና። ወርክሾፕ ኣላ ተባሂላ ብድድ ክንብል ኣለና። ንሕና ጥራይ ከማን ዘይኮና ክልተ ኣዕሩኽትና ሒዝና ንኸይድ፣ ሰለስተ ኣዕሩኽትና ሒዝና ንኸይድ። ተዘይኮይኑ ክላእ ደሓን እስኪ ክንሪኦ ኢና ክሓስብ እንታይ ክትሪኦ ምርኣይ ዝበሃል ነገር የለን። You have to go, go learn, go learn something። ሓደ ነገር ተምሃር። ተዘይኮይኑ ግን ኣብ ገዛ ተዓጺኻ ሙሉእ መዓልቲ ናብ ባዕልካ እንታይ ኢኻ ክትገብር? ወይ ስራሕ ስራሕ ጥራይ ከድካ ዋላ ሓንቲ ተምጽኦ ለውጢ ነገር የለን። ለውጢ ትብል ነይሩ ብስራሕ ጥራይ ብዙሓት ሰባት ክልወጡ ምኽኣሉ ነይሮም። እዚ ጋረንቲ ኮይነ ክዛረበኩም ዝደሊ። ህዝብና ሬዲ ኣይኮነን፣ ብኣፉ ደኣ እምበር ሬዲ ኣይኮነን ክመሃር። ሶ ስለዚ you gotta be ready፣ ሬዲ ከዓ ክትኮን ኣለካ፣ ድሉው ክትኮን ኣለካ ክትመሃር። ዝኾነ ሰብ መጺኡ ኣብ ገዛኻ መጺኡ ወሲኹ ኣእምሮኻ ፍልጠት ክመልኣልካ ዝኽእል እንኮ ፍጡር የልቦን። ኣምላኽ እውን እንተኾነ ኣብ ኣፍ ደገ ኮይነ ይኹሕኩሕ ኣለኹ፣ ዘርሓወኒ ቤቱ ክኣቱ እዩ ዝብል። ሶ ስለዚ እስኻ ኢኻ ትኸይድ እምበር እሱ ይመጸካን እዩ። ስለዚ you guys have to need ኣገዳሲ ዝኾነ ታሽሙ ክትገብሩ ክትክእል ኣለኩም ማለት እዩ። ኦኬ? So I know sometimes ይህወኸ፣ sometimes ይሓርቕ እየ። ሕርቃን ስለ ዝስምዓኒ። ምክንያቱ ብዙሕ ፕሮግራማት ይዝከረኒ። ንኣብነት ኣብዚ ዓዲ መጀመርታ ሲ ናይ ጋን፣ ናይ መንእሰያት ሲ ኣብ ጋን፣ ኣብዚ ናይ ጋን፣ ኣብ ናይ ድራግ ዝኣትዉ ሲ ፕሮግራም ኣዳሊና ሓደ ምሁር፣ ብኸምኡ ተመክሮ 20 ገለ ዓመት ዝነበሮ ጻዕዳ ኣምጺና። Guess what? ሓሙሽተ ሰባት መጺኦም ክመሃሩ። ሓሙሽተ ስድራ ቤት መጺኦም። ነቲ ሓሙሽተ ከማን፣ ከቲ ሓሙሽተ ከማን እቶም ክልተ ሲ ናይቲ ኮሚኒቲ መራሕቲ እዮም። ሕጂ ትሓፍር ኢኻ። ዋላ ሓንቲ ትሓፍር ኢኻ። ድሉው ኣይኮነን ማለት። ስለዚ ብኣፍካ ጥራይ ጽቡቕ ኣይኮነን። You gotta go out and then learn ማለት እዩ። ደቅኻ ክመሃሩ ድሕር ኮይኖም ንስኻ ትመሃር ኣለካ። ደቅኻ ክዓብዩ ድሕር ኮይኖም ንስኻ ትዓቢ ኣለካ። ደቅኻ ድሕር ጽቡቕ ክኾኑ ደሊኻዮም monkey do what monkeys do ይብሉ ማለት። ህበይሲ ህበይ ክትገብር ዝረኣያቶ እያ ትገብር እምበር ህበይ ተማሂራ ኣይኮነትን ትገብር። ህበይ ከምዚ ግበሪ ከምዚ ትግበሪ ኢልካያስ ዋላ ሓንቲ ዝግበር ነገር የለን። ህበይ እንታይ እያ? ህበይ ክትገብሮ ዝረኣያታ ትገብረካ። So ደቅና ከኣ ልክዕ the same ከምኡ እዮም። ኣነ ዝገበርኩ፣ ኣነ እንድሕር ከንብብ ሪኣትኒ ጓለይ ከተንብብ እያ። ኣነ ከም ክጽሕፍ እንድሕር ሪኣትኒ ወደይ ከንጽሕፍ እዩ። ኣነ እንድሕር ሙሉእ መዓልቲ እንድሕር ናይ ገሊኦም ቴሌቪዥን ቲቪ ክርኢ እንድሕር ዝውዕል ኮይነ ተቃዋማይ ዶ ደጋፋይ ዶ ገለበለ ዶ ገለበለ ቦልሽት ዝኾነ ነገራት እንድሕር ዝውዕል ኮይነ ደቀይ ከኣ ቦልሽት ክኾኑ ከኣ ግድነት እዩ ማለት። ስለዚ እቲ ኣነ ዝገብሮ ኣውቶማቲክሊ ደቀይ ዱፕሊኬት እዮም ዝገብርዎ። ስለዚ እቲ ኣነ ዝገብሮ ወይ እቲ ንስኻ ትገብሮ፣ እቲ ንስኻ ትገብርዮ ደቅና ንዑ እዮም እንታይ ሽም ዝገብርዎ ዝደማምርዎ ወይ ድማ ዝውስኽዎ ማለት። ስለዚ ብዝተኸኣለና እንታይ ክንገብር ኣለና? ክንዓቢ ኣለና ንሕና ማለት እዩ። እሶም ደይኮኑ ክዓብዩ ዘለዎም ንሕና ክንዓቢ ክንክእል ኣለና ማለት እዩ። Okay? So, balance work and family. Yes, balance ክኸውን ኣለዎ family and work ማለት እዩ። ደቅና ናብ ኮሌጅ ናብቲ ባሕሪ ምሕንባስ ድዩ whatever ትሬን ድዩ። By the way, መብዛሕትኡ ኣብዚኣ ሕጂ ክነግረኩም፣ እዚኣ ሕጂ ሕዙለይ፣ እዚኣ ፕሊስ፣ እዚኣ ሕዙለይ ሕጂ። እዚኣ very very important። ኣብ ካናዳ ትምህርቲ፣ ናይ ትምህርቲ እቲ ፓብሊክ ናጻ እዩ። ግን መብዛሕትኡ just ናንሰንስ እዩ። Honestly speaking ማለት ናንሰንስ ክብለኩም ከለኹ ከምቲ ናይ ዓድና ኣይኮነን። ኣዝዩ ኣብ ትምህርቲ ፎከስ ዝገበረ ዘብሉ ገለ ኣይኮነን። መብዛሕትኡ ግዜ ዳርጋ ጻውቲ እዩ። ኣብዛ ተሰማምዑ ዲኹም? እቶም ቆልዑ ዘለኩም ብግቡእ ትፈልጥዋ ኢኹም እዚኣ። ኣብ ካናዳ ትምህርቲ ኣብቲ ፓብሊክ እንድሕር ኮይኑ ክንድቲ ዝድለ ኢፌክቲቭ ኣይኮኑን እቶም ቆልዑት። ክንድቲ ዝድለ ዝዓብዩ ኣይኮኑን። So ስለዚ ብዝተኻእለና ኩመን ድዩ ካሊእ ፕራይቬት ስኩል ድዩ ናትና ሓገዝ ከድልዮም እዩ ደቅና። ምክንያቱ ጽባሕ ንግሆ ንሕና ብሮክ ከይና ብሮክ ዝኾኑ ቆልዑት ክንዕቢ የብልናን። ማሕበረሰብና ክቕየር እንድሕር ኮይኑ ኣብ ደቅና we have to invest ማለት ገዛ ምግዛእ ትርጉም ዝበሃል የብሉን። ቆልዓ እንድሕር ኣለካ ኮይኑ ገዛ ዋላ ከይትገዝእ ንደቅኻ ከመይ ጌርካ ኢንቨስትመንት ግበር ኣብ ደቅኻ። This is one my advice ማለት እዩ። ርኢና ኢና ኣብዚ ዓዲ እንታይ ይካየድ ኣሎ ንሪኦ ኣለና ማለት እዩ። So ስለዚ ቆልዓ እንድሕር ኣለካ ኮይኑ ኣብ ክንዲ ድሕር ገንዘብ ጥራይ ፎከስ ዝገብር ከመይ ጌርካ ደቅኻን ገንዘብን ብሓንሳብ ባላንስ ትገብሮ you have to know this ማለት እዩ። ኦኬ፣ እዚአን ክልቲአን እንድሕር ዘይገርካየን ኣዝየን ኣዝየን ክትህሰያ ኢኻ ማለት። ምክንያቱ I see ብዙሓት ሰባት ገዛ ንክገዝኡ ዳምዳም ዳምዳም ይብሉ፣ ቆልዑ ህልም ይብሉ። ሽዑ ቆልዓ 10 ዓመት እንድሕር ሓሊፉ ዳስ ኣይናትካን እዩ። You have no power ድሕሪኡ፣ ዓቕሚ ዝበሃል የብልካን። ቆልዓ ክሳብ 7 ዓመት እዩ። ቆልዓሲ ህፃንሲ በቲ ክኸደሉ ዘለዎ መገዲ እሞ ኣርእዮ፣ ድሕሪኡ እንታይ ክገብር ክስዕባ ይብል ንጉስ ሰሎሞን። So ስለዚ we have to ቁሩብ ግዜ ክንህብ ክንክእል ኣለና፣ ባላንስ ክንገብሮ ክንክእል ኣለና። Otherwise ደቅና ፅባሕ ንግሆ ይጠፍኡ። ኣብ መወዳእታ እዚ ኩሉ ንሰርሖ ንጎዮ ነብሎ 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 ዘለና እንድሕር ደቅና ጠፊኦም ሲ I think it's not fair, it's not fair። ካየጉህየና ዳሕራይ we have to think ማለት እዩ። ብዓብዩ ብዓብዩ ከዓ ንትምህርቲ ክንነቅሕ ኣለና፣ ትምህርቲ ክንፈቱ ኣለና። ትምህርቲ ክትፀልእ መዓት ኮንካ ኩላ ሰብ። ዋ፣ እቶም ሰባት፣ I know ብዙሓት ከ ኣለዉ ለባማት ሓቂ ሓሽ ኣብ ኩሉ ግዜ ትምህርቲ ዝመሃሩ፣ ክዓብዩ ዝደልዩ፣ ክልወጡ ዝደልዩ፣ ማእለያ ዘይብሎም ከዓ ከንብቡ ዝደልዩ ኣለዉ። ግን ማጆሪቲ ግን ከምኡ ኣይኮነን ማለት እዩ። ማይ እንዳሰተኻ፣ thank you so much። Yes፣ ማይ ከዓ ፅቡቕ እዩ። ኣብ ካናዳ ማይ ፅቡቕ እዩ፣ ምክንያቱ ሓንሳብ እንድሕር ረሲንካ የዝሕለካ፣ ጥዕና ኣለዎ። ብፍላይ ኣብ ብሪቲሽ ኮሎምቢያ ትነብሩ እንድሕር ኮንኩም ንሕና ማይ ቡምባ ኢና ንሰቲ። ኣብ BC ማይ ቡምባ ኢና፣ ምናልባት በዓል ካልግሪ፣ በዓል ቶሮንቶ፣ በዓል ኖቫ ስኮሻ ማይ ኩሉ ግዜ ገዚኦም እዮም ዝሰትዩ። ንሕና ግን ኣብ ብሪቲሽ ኮሎምቢያ ቫንኮቨር we have ፅሩይ ማይ ስለ ዘለና ማይ ናይ ቡምባ ኢና ንሰቲ። ብዙሕ ማይ ቡምባ ስለ ንሰቲ ጥዕና ፅቡቕ እዩ። ስለዚ ማይ ስተይ ኢኻ፣ ማይ ኣይተውሕዱ። ኦኬ፣ ካልእ እንታይ ኢለ ነይረ? ኣብ ኩሉ ፅሒፈ ኣለኹ፣ by the way፣ just ካብ ርእሰይ መታን ከየብል ኢለ። Balance work ኢልና ኣለና፣ use community resource እና strong family build foundation strong። ኦኬ፣ ከምዛ ዝበልኩም እያ። ድልዱል ድኸነ ስድራ ቤት እንድሕር ሃኒፅና፣ ድልዱል ድኸነ ቆልዑት እንድሕር ኣፍሪና፣ ገዛ ክመፅእ ይኽእል እዩ፣ ገንዘብ ክመፅእ ይኽእል እዩ፣ ቢዝነስ ክመፅእ ይኽእል እዩ። ቆልዑት ግን ኣይመፁን እዮም። ሓንሳብ 10 ዓመት እንድሕር ሓሊፋ ዳን ወዲኣ ኣላ ድሕሪኡ። ኣብዚ ሰብ ሓደ ኣዝየ ዘኽብሮ ሰብሲ፣ ኣብ ደቁ ዕዉት ዝኾነ ሰብሲ ከይደ ሓቲተዮ። What do you think እቲ ዝዓበየ successful ክገብሮም ደቅኻሲ ዕዉታት፣ በቃ ኣዝዮም እቶም ደቁስ በቃ ብባህሊ፣ ብቋንቋ ናይ ትግርኛ፣ ብቋንቋ ናይዚ ዓዲ፣ ብቋንቋ ትምህርቲ ኩሎም ዳርጋ ዲግሪ ዲፕሎማ ገለ መለ ዝሓዙ እዮም። በቃ ኣዝዮም ልዕሊ ዲግሪ ዲፕሎማ ከዓ እንታይ ዘገድሰኒ እቲ ካራክተር፣ በቃ ጠባዮም ገለ መለ ኣከዳድንኦም ገለ መለ very professional፣ በቃ ባድላ ይለብሱ ገለ በቃ respectfully በቃ ደስ ይብሉኻ። ምሽ ሕጂ ሓቲተ ነቦም ሻሂ ዓዲመ፣ ኣነ ፅቡቅ ናተይ እንታይ ሓንቲ ነገር ፈትየ ሻሂ ዓዲመ ኮፍ ኣቢለ ዝመኸረኒ ዝብል ማለት እዩ። ከይደ ሻሂ ዓዲምና ኮፍ ኢልና ንዕልል። So እንታይ እቲ ምስጢር ገለ ኢለ ማእከለ ኢሉኒ። ደቅኻ እንድሕር ፅቡቅ ትምህርቲ ኣላ ኮይና ንስኻ ኣብ ገዛ ክራይ ጥራይ ዘይኮነስ ዋላ ኣብ ምድሪ እናደቀስካ ንዕኦም ሞር ገንዘብ ክፈለሎም። ደቅኻ ኣብ ገዛ ኮምፒውተር ክትህሉ ኣለዋ። ደቅኻ ኣብ ገዛ ኮፍ ኢሎም እንታይ ክገብሩ ኣለዎም? ምስኦም ግዜ ክትሕልፍ ኣለካ። ምክንያቱ ናይ ደቂ ቆልዑት ግዜ ኢሉኒ ሓንቲ ፅቡቅ ዝፈተኽዋ። ናይ ቆልዑት ግዜ ኤክስፓየር ትኸውን እያ። ናይ ቆልዑት ግዜ ኤክስፓየር ትኸውን እያ። ናይ ገዛ ምግዛእ፣ ናይ ገንዘብ ምሓዝ፣ ናይ ካልእ ነገር ግን ኤክስፓየር ኣይትኸውን እያ። እንታይ ማለት እያ መሲልኩም እዚኣ? ቆልዓ ክሳብ 6 ዓመት፣ ክሳብ 5 ዓመት ሙሉእ ዓቕሚ ኣለካ፣ ከም ድላይካ ትገብሮ፣ ተተስኦ ተብሎ ድላይካ። 5 ሕልፍ ምስ በለ፣ 6 ሕልፍ ምስ በለ ኣይናትካን እዩ። እናወሰኸ በቲ ዝሃብካዮ ሕማቕን ጽቡቕን ብኡ ዝምላእ። 10 ምስ ኮነ that's it፣ ዳርጋ እቲ ሓይሊ እንታይ ሽሙ conflict of power conflict እዩ ዝኸውን ሽዑ። ሓይሊ ስለ ዝህልዎ ይርብሸካ እዩ። 12 ምስ በጽሐ you have no right፣ ዝኾነ ነገር ክትገብሮ ትኽእል ነገር እውን ኣይብልካን። 15 very 15 ፐርሰንት ኣይትኸውን እታ ንስኻ ሓይሊ ዘለካ ብኡ። 20 ምስ ኮነ ወዲእኻ ኣለኻ ድሕሪኡ። You have no nothing ክትገብሮ ትኽእል ነገር እንታይ የልቦን ማለት እዩ። So ስለዚ ክሳብ 10 ዓመት ዝበጽሑ ቁሩብ ግዜ ንሃቦ። ናብ ስዊሚንግ ድዩ፣ ናብ ምሕንባስ ድዩ፣ ናይ 100 ዶላር፣ 150 ዶላር ሂብና ኣብ ክንዲ በርዝደይ ኢልካ ሙሉእ መዓልቲ ስእሊ ንጥቀም ንውዕል ኣብ ፌስቡክ፣ ናይ 100 ዶላር፣ ናይ 200 ዶላር ሂብና ዲና ኤክስትራ ኩመን ዲና ከነምህሮም፣ ኤክስትራ ትምህርቲ ማለት ፕራይቬት ትምህርቲ ድዩ ገለ እንድሕር ጌርናሎም ዝሓሸ ክህሉ ይኽእል እዩ። እዚ ክብል ከለኹ ግን ማእለያ ዘይብሎም ከዓ ሳክሰስፉል ዝኾኑ ቆልዑት ከም ዘለዉና ኣይንረስዕ። ንዕኦም ከዓ ነራኽቦም፣ ምስኦም ነራኽቦም። ምክንያቱ ካብኦም ብቐሊል መገዲ ደቅና ክዓብዩ ስለ ዝኽእሉ። ስለዚ ዕዉታት ዘለዉ ስድራ ቤት ደቆም ንዕኦም ምኽሪ እናሓተትና፣ ምክንያቱ ካብዚ ዓዲ ምኽሪ ካብ ሓውኻ እዩ። ምኽሪ ሓውኻስ ብደውካ እዩ ዝበሃል ማለት እዩ። ስለዚ ከምኡ እናገበርና እንድሕር ከይድና ዝሓሸ ተሽሙ ክህልወና ማለት። ስለዚ strong family build strong future ማለት እዩ። ሓደ ድልዱል ዝኾነ መሰረት ዘለዎ ስድራ ቤታዊ እንድሕር ተፈጢሩ ብልክዕ ጽቡቕ ዝኾነ መጻኢ ክህልወና ግድነት ማለት እዩ። እንድሕር መሰረት ዘይብሉ ወይ ድማ ከምዚ ድልዱል ዘይኮነ መሰረት ዘይብሉ ናይ ፋሚሊ ወይ ድማ ናይ ስድራ ቤት እንድሕር ዘይሃነጽና ግን ግድነት ክንወድቕ ግድነታዊ ዝኸውን ማለት እዩ። ኦኬ፣ ናምበር 9 common challenge and how overcome them ማለት እዩ። እቲ ኮመን ቻለንጅ ዘሎ ወይ ድማ እቲ ዳርጋ ንኩሉ ሰብ ኣብ ካናዳ ሲ ዝጽግሞ ዘሎ እንታይ እንተልኩምኒ፣ ሆም ሲክነስ። ሆም ሲክነስ እንታይ ማለት ትፈልጡ ዲኹም? መን ኣሎ ሆም ሲክነስ ዝነግረኒ? ሆም ሲክነስ ኣብ ካናዳ ሆም ሲክነስ ኣሎ። መብዛሕትኡ ኣብ ገዛ ከለኻ ብሓንሳብ ምስ ሰበይትኻ ዋላ ምስ ሰብኣይካ ነናትካ ቴሌፎን ኢኻ ትሕዝ፣ ራይት? ኣርባዕተ ሰባት ከለኻስ ነናትካ ቴሌፎን ኢኻ ትሕዝ። So stay connected online። ኩሉ ግዜ ኦንላይን ጥራይ ኮይኑ ሰብ ኦፍላይን ምውፃእ ስኢኑ፣ ኣብቲ ከባቢኡ ዘሎ ኣክት ምግባር ስኢኑ ሰብ ከቢድዎ። Yes, media sickness, yes. Stay connected online, involve ምስ ሎጂክ ዝኾኑ ሰባት፣ ኣብ ከባቢኻ ዘለዉ፣ ኣብ ርሑቕ ዘለዉ፣ ኦንላይን ድዮም። ሓንቲ ነገር ክነግረኩም እየ። ኣብ ኣውሮጳ፣ ኣብ ኡጋንዳ እንድሕር ነርካ፣ ንካናዳ እንድሕር መጺኻ፣ ዩጋንዳ ዘለዉ ኣዕሩኽትኻ ኣየድልዩኻን እዮም። ኣየድልዩኻን እዮም ክብለካ ከለኹ ሲ፣ 90 ካብ ሚእቲ ሲ ክትገድፎም ጥራይ ዘለካ። You have no choice. This is life. This is called life. መቸም እቲ ሓቂ ከም ኣገር ክነግረኩም ዝኽእል ነገር፣ እቲ ሓቂ ግን ንሳ እያ። እንድሕር መቸም ኣብ ኤርትራ ከለና የዕሩኽ ነይሮምና፣ ኣብ ኤለመንታሪ ከለና የዕሩኽ ነይሮምና። ንዖም ገዲፍና ናብ ሃይስኩል ምስ ከድና ናይ ሃይስኩል ኣዕሩኽ ነጥሪ። ናይ ሃይስኩል ናብ ሳዋ ምስ ከድካ ኣብ ሳዋ ኣዕሩኽ ተጥሪ። ካብ ሳዋ ናብ ኮሌጅ ምስ ከድካ ኣብ ኮሌጅ ኣዕሩኽ ተጥሪ። ካብ ኮሌጅ ናብ ውትድርና ድዩ ወይ ናብ ቤት ስራሕ ምስ በደካ ናይ ትገድፎም ዶ ትገድፎም? መን ኣሎ እስከ ምስቲ ናይ ኤለመንታሪ ዝነበርኩ ዓርከይሲ ምስኦም ኩሎም ኣዕሩኽተይ ምስኦም ኣለኹ ዝብለኒ ሰብ መን ኣሎ? ኣነሲ በቃ ኢኖማት ማእከለ ኩሎም ናይ ኤለመንታሪ ዝነበሩ ኣዕሩኽተይ ምስኦም እየ ዘለኹ ዝብለኒ ሰብ ኣሎ? ወላ ሓደ ሰብ የለን። ምስኦም ክትህሉ ይትኽእል ኢኻ። This is life። ሓድሽ ነገር እናተማሃርካ፣ the more እናዓበኻ ክትከድ ከለኻ፣ the more ኣካይዳኻ እናቐየርካ ክትከድ ከለኻ፣ ሓደሽቲ ሰባት ኢኻ ትጽልዋ ትስሕብ፣ ወይ ድማ ምስ ሓደሽቲ ሰባት ኢኻ ትሰሓብ። ስለዚ እሱ ስለ ዝኾነ ኣብዚ መጺኦም ሰባት ለይትን መዓልትን ምስ ናይ እስራኤል ዘለዉ ኣዕሩኽቶም ከዕልሉ ውዕሉ። ለይትን መዓልትን ዓመት 2 ዓመት ገይሮም ሙሉእ ኢብራይስጥ ጥራይ ክዛረቡ ውዕሉ። No problem፣ ቋንቋ ተዛረብ። I still speak Hebrew። ይዛረብ እየ። ኣብ እስራኤል ነይረ ሂብሩ ይዛረብ እየ፣ ጸገም የብለይን። ግን ለይትን መዓልትን እንደዛረብ ጉዳይ የብለይ። እንታይ ክገብር ለይትን መዓልትን ክዛረበሉ? So ስለዚ መዚ ኣብዚ ዘሎ ዓርክኻ ክትከይድ ክትክእል ኣለካ። መዚ ኣብዚ ዘሎ ሰባት ክትላለ ክትክእል ኣለካ። So ኣብ ዩጋንዳ እንድሕር ነርካ፣ እቶም ናይ ካምፓላ ኣዕሩኽትኻ maybe ሓደ ክልተ ኣገደስቲ ትብሎም ኣዕሩኽትኻ፣ ናይ መሳርሕትኻ ድዮም ናይ ቀንዲ መማኽርትኻ ዝነበሩ ትሕዝ ትኽእል ኢኻ። እንተዘይኮይኑ ግን ምስ ኩሉ ዝነበረ ክትቅጽል ኣይትኽእልን ኢኻ። ኣብዚ ሓደሽቲ ክትፈጥር ክትክእል ኣለካ። ከምዚ መቸም ካናዳ ምስ መጻኻ እንታይ ኢኻ ትገብር? እቲ ዝነበረካ ID ናይ ሬፊጅ ናይ እንታይ ዝበሃል ናይ ዩጋንዳ ድዩ ናይ ሱዳን ትጉሕፎ። ናይ ካናዳ ፓስፖርት ትሕዝ ምሽ? ልክዕ ተመሳሳሊ ግዜ እቲ ዝነበረካ ኣተሓሳስባን እቲ ዝነበረካ ኔትወርክን ብምሉእ እኳ ኣይተቆረጾ፣ ግን ኣገደሲ ዝኾኑ ሰባት ተሪፍካ ክትቅንሶ ክትክእል ኣለካ። ድሕሪ ቀኒስካዮ ኣብዚ ቢልድ ንክትገብር ክሕግዘካ እዩ ማለት እዩ። ኤምፕሎይመንት ባሪየር ሓደ ካብቲ ናይ ስራሕ ጸገም ዘሎ ማለት እዩ። So ናይ ስራሕ ሽግር ኣሎ፣ ግን ከም ዝበልኩ ብዙሕ ነገር ክትገብር ትኽእል ኢኻ። ቴክ ብሪጅ ፕሮግራም፣ ሰርቲፊኬሽን ክትወስድ ትኽእል ኢኻ። ኣፕረንቲስሺፕ ክትጅምር ትኽእል ኢኻ። ንኣብነት መካኒክ እንድሕር ክትከውን ደሊኻ፣ ክልተ መገዲ መካኒክ ክትከውን ትኽእል ኢኻ። እቲ ሓደ ኮሌጅ ትኸይድ፣ ኮሌጅ ከድካ ናይ ዓመት ትመሃር። እቲ ካልኣይ ከ እንታይ እዩ? ኣፕረንቲስሺፕ ትጅምር። ኣፕረንቲስሺፕ እንታይ እዩ? ትፍትሽ። ከድካ ፈትሽካ ዋላ ብሚኒማም ዌጅ ስራሕ ትጅምር ምስ ሓንቲ ካምፓኒ። ምስኦም እናሰራሕካ፣ እናሰራሕካ፣ እናሰራሕካ ንሶም ባዕሎም ኣፕረንቲስሺፕ የመዝግቡኻ። ሽዑ እቲ ካምፓኒ ናብ ታሽሙ የመዝግበካ ናብ ኮሌጅ። ሽዑ ቀዳማይ ለቨል፣ ለቨል 1፣ ለቨል 2፣ ለቨል 3፣ ለቨል 4 ኢልካ ሬድ ሲል ናይ መካኒክ ትሕዝ፣ ወይ ናይ ለሓሚ፣ ወይ ናይ ካርፔንተር፣ ወይ ናይ ካልእ ማለት እዩ። ኦኬ፣ so ስለዚ እዚአን ክትገብር ትኽእል ኢኹም ማለት እዩ። And ብዓብዩ ፋይናንሻል ፕሬሸር ኣሎ። ፋይናንሻል ፕሬሸር እዚ learning Canadian financial system avoid scams። ማእለያ ዘይብሎም ሓደሽቲ ስካምስ ይወጥፉ እዮም። ብክሬዲት ካርድ ድዩ ብኻልእ ድዩ ብኻልእ ካልእ ነገራት፣ ብዙሕ ነገራት ስካም ይብል። ስለዚ ብዝተኻእለኩም ፋይናንሻል ፕሬሸር ከይህልወኩም ኣብ ርእስኹም፣ ክሬዲት ካርድ ዶ ገለ መለ ገለ ዝብል ንፋይናንስ ጸገም የብልኩምን። ሰንበት ሰንበት ክላስ ንህቦ ስለ ዘሎ ኤቭሪ ሳንደይ ልዕሊ 100 ሰባት ንፋይናንስ you guys good፣ ጽቡቕ ትኸዱ ኣለኹም ማለት እዩ። So እቲ ዝዓበየ ኣይሶሌትድ ኣይትኾን፣ ቢልድ ፍሬንድስ ኣብ ኮሚኒቲኻ፣ ኮሚኒቲ ኺድ። ክንደይ ሰባት ኣለኹም ኮሚኒቲ ትኸዱ? እስኪ ሓቂ ንዛረብ እስኪ። ክንደይ ሰባት ኢና እስኪ ኣብዚ ዘለና ኮሚኒቲ? ኣብ ገዛ ኾንካ እንተዘይኮይኑ፣ ናይ ተቃወምቲ ናይ ደገፍቲ እንተዘይኮይኑ ሲ፣ ክንደይ ሰባት ኢና ከይድና ሲ ኣብ ኮሚኒቲ ከመይ ይካየድ ኣሎ? እንታይ ክንገብር ንኽእል? እንታይ ክንሰርሕ ንኽእል ንብል ሰባት ክንደይ ሰባት ኢና? ፌክ ኣይንኹን ፕሊስ በጃኹም። ኣብ ገዛ ኮፍ ኢልካ ግን ናይ ተቃወምቲ እኳ እዩ፣ ናይ ደገፍቲ እኳ እዩ። Who cares? Go ahead። ኪድ ኣብኡ ሓሳብካ ሃብ፣ ስማዕ፣ ተሰማዕ። እቲ ዘለካ ኣብዚ ዓዲ ዘለካ ዘራኽበካ ዝበዝሕ ፍለጥ። እንድሕር እቲ ኮሚኒቲ ከምኡ ዘይኮን ኮይኑ ሓድሽ ኮሚኒቲ ቢልድ ግበር። እንታይ ጸገም ኣለዎ? ሓድሽ ኮሚኒቲ ቢልድ ትገብሩ። ሓድሽ ኮሚኒቲ ኣብ ዘለኻ ዓዲ ንዓኻ ክሰማምዓካ ዝኽእል ፖለቲካሊ ድዩ ሃይማኖት ድዩ ካብ ኩሉ ናጻ ዝኾነ ጌርካ ንዓኻ ክሰማማዕ ዝኽእል ነቲ ኤርትራዊ ድዩ ወይ ነቲ ሓበሻ ድዩ whatever ከሰማምዕ ዝኽእል ኣብዚ ዓዲ ዘለካ ቻለንጅ ናይ ትምህርቲ ድዩ፣ ንናይ ቆልዑ ድዩ፣ ንናይ ፖሊስ ድዩ፣ ንናይ ክሪሚናል ድዩ፣ ንናይ ድራግ ድዩ፣ ንናይ ፋይናንስ ድዩ፣ ንግራንት ካብ መንግስቲ ማእለያ ዘይብሉ ገንዘብ ግራንት ካብ መንግስቲ ዝመፅእ ኣሎ። ነዚ ኩሉ ትጥቀመሉ እንድሕር ኮንካ you have to community build ክትገብር ክትክእል ኣለካ ማለት እዩ። ኣይሶሌትድ ኣይትኹን፣ በይንኻ ኣብ ገዛ ኣይትተዓፆ። ኣብ ገዛ በይንኻ ምዕፃው እንታይ ይገብረካ እዩ? ኣዝዩ ኣዝዩ ሓደገኛ ሓደገኛ እዩ ማለት ሰብ ሞር ክትፈልጥ ትኽእል ኣለካ ማለት እዩ። ደሞር ሰባት ዝፈለጥካ ደሞር ክትዓቢ ትኽእል ኢኻ ማለት እዩ። ደሞር ዝዓበኻ ከዓ ደሞር ንብዙሓት ሰባት ክትከውን ትኽእል ኢኻ ማለት። Life has cost, I wish I could join my community. Yes, you have to join, otherwise ዳሕራይ ድራግ ዳሽ ምስ ኮንካ ወይ ምስ ተፀለልካ you have to come back ናብ ኮሚኒቲኻ። ስለዚ ቀዲምካ ሰርቭ ግበር ብኮሚኒቲኻ። ካብ ዳሕራይ ፋይናንስ ከምዚ ኮይነ ከገልግለኩም፣ ካብ ዳሕራይ ደንታል ከምዚ ኮይነ ከገልግለኩም ኢልካ ትልምን፣ ቀዲምካ ኣገልግል፣ ቀዲምካ ሃብ። ደሞር ዝሃብካ ደሞር ይምለሰካ፣ ደሞር ዘገልገልካ ደሞር ዕፅፍታት ኮይኑ ይምለሰካ። እንተዘይኮይኑ ግን ክትእሰር ኢኻ ማለት። ስለዚ I advise you ኣብ ኮሚኒቲኹም ታሽሙ ክትገብሩ ማለት። ስለዚ ኩሉ ግዜ ብቐፃሊ ምምሃር፣ ገንዘብና ብግቡእ ምምሕዳር፣ ኔትወርክ ናትና ኣብ ከባቢና ዘሎ ድልዱል ዝኾነ ኔትወርክ ክንፈጥር፣ ንኮሚኒቲና ዘለና ተመክሮ ድና ዘለና ነገራት ክንህብ፣ and then ኩሉ ግዜ ዓቕልን ብትዕግስትን ከዓ ነገራት ክንቅፅሎም ማለት እዩ። እዚኦም እንድሕር ጌርና ዘይንዕወተሉ ምኽንያት የለን። Trust me፣ ቀዳመይቲ ዓመት፣ ካልኣይ ዓመት፣ ሳልሳይ ዓመት በበይና እያ። ኩሉ ግዜ እናተቐየርካ ኢኻ ትኸይድ። ጥራይ ኢድካ ዘይምሃብ፣ ኢድካ እንድሕር ሂብካ ኣኺልካ እዩ። ኦኬ፣ ኢድካ ክትህብ የብልካን ማለት እዩ። ስለዚ ሳክሰስ ኣብ ካናዳ doesn't happen overnight። ዕዉት ክትከውን ኣብ ካናዳ ኣብ ሓንቲ ለይቲ ከነ ዘጋጥም፣ እንታይ ደኣ ራይት ማይንድሴት የድልየካ፣ ስማርት ፋይናንሻል ሃቢት የድልየካ፣ ፅቡቕ ዝኾነ ልምዲ ናይ ፋይናንስ የድልየካ፣ ኮሚኒቲ ሰፖርት ክትከውን ኣለካ። And then ብዓብዪ ከዓ you can create life and your dream፣ ህይወትካን መፃኢኻን። እንተዘይኮይኑ ክላእ እዛ ዓዲ ከምዚ እንድሕር ትብል ኮይንካ መን ክሕግዘካ ክእል? ኣዴኻ ትሕግዘካ ኣይኮነን ዝኾነ ሰብ ክሕግዘካ። ስለዚ this is my advice to you። መወዳእታ እንድሕር ክልተ ሕቶ ኣለዎ ኮይኑ ክልተ ሕቶ ቀበል እሞ ብኣገር ክንዓፅዋ ኢና ማለት እዩ። ሕቶ ዘለዎ ሰብ ኣብ ዩቱብ፣ ኣብ ቲክቶክ፣ ኣብ ኩሉ ዘለኩም ክልተ ሕቶ ቀበል እሞ ክኸይድ ማለት እዩ። ኦኬ፣ እንተፈቲኹሞ ከዓ ፕሊዝ ሸር ግበርዎ። ኣንቱም ሰባት ክንደይ ትበቅዑ ኢኹም? ሸር ምግባር እንታይ ሓጢኣት ኣለዋ ኮይኑ እዩ? ሓጢኣት ድዩ ዘለዋ ኮይኑ ሸር ምግባር ትኸብደኩም? This is not good እኮ። ሸር ምግባር እንታይ ሓጢኣት ዘለዎ? ሕጂ ኣብ ፌስቡክ ዘለኹም ሲ why don't you ሸር ዘይትገብሩዋ ናብ ብዙሓት ሰባት? ኣብ ዩቱብ ዘለኹም፣ ኣብ ቲክቶክ ዘለኹም ሲ ሸር ምግባር ተኽፍለኩም ድያ ገንዘብ ከይና ወይሲ በቃቃት ኮይንኩም ኢኹም፣ ካልእ ሰብ ካይፈልጥ ኢልኩም ኢኹም? ኦኬ፣ ናይ መወዳእታ ሕቶ። ኣነ ናይ ሞያ ከተብርሃለይ ደልየ ብሮ። ናይ ምንታይ ዓይነት ሞያ? እንታይ ናይ ክሬዲት ካርድ ዝበልካያ ብምንታይ ክንመሃራ? ልዋም ቴክስት ግበርለይ እሞ ኢንቦክስ ግበርለይ እሞ ኣድ ክገብረኪ እየ። ኢንቦክስ ግበርለይ እሞ እታ ናይ ሰንበት ክላስ ተዘይመሊኣ 100 ሰባት እንድያ ትብል፣ ተዘይመሊኣ ኣድ ክገብረኩም እየ። Okay, and I think let me put this one here because comment, I can't read the comment. Okay, ናይ ሞያ ዝበልካያ። Okay, እንታይ ናይ ክሬዲት ካርድ? So I think ድሕሪ ሕጂ ፃዕዳ ክዳን ክገብር የብለይን መስለኒ። Your shirt is killing your eyes, killing our eyes. I know, I'm so sorry. Yeah, mine too, actually. I can't even read. ድሕሪ ሕጂ ፀሊም ክዳን ገይረ ክገብር እየ። Or I have to bring, it's okay. Next time, next time ከምኣ ገይረ ክገብር እየ። So ስለዚ anyway ኩላኹም thank you so much ፅኒልኩም ስለ ዝሰማዕኹም፣ ንምሳይ ስለ ዝፀናሕኩም ብዩቱብን ፌስቡክን ዘለኹም። The reason ምናልባት ንሕታ ሃዊኸ ንሕራ ኣቢለ ኮይነ እቲ ክቱር ድሌት ክትዕወቱን ኣብቲ ዝለዓለ ደረጃ ክርእየኩም ስለ ዝደለኹ እየ። ኣነ ማእለያ ዘይብሉ ዝገበርክዎ ጌጋ ክትደግምዎ ኣይደልን እየ። ስለዚ ጌጋ እንድሕር ክትደግም ዘይትኸውን ኮንካ ደሊኻ ክትሰምዕ ኣለካ። You gotta be humble። በቃ ትሕትና ክህልወካ ክኽእል ኣለዎ። ትሕትና እንድሕር ኣለካ ኮይኑ ፅን ኢልካ እንድሕር ትሰምዕ ትኽእል ኮንካ ብዙሕ ነገር ክትረብሕ ትኽእል ኢኻ ማለት እዩ። ስለዚ ካብ ዓበይቲ ኣሕዋትና ድዩ ካብዚ ዓዲ ነዊሕ ዝገበሩ ተመክሮ ሓሳብ ክትወስዱ የካፍለኩም። ምሳኹም ፀናሕኩም ማእከል እየ ካብ ቫንኮቨር።